ብምስጋና ክንቀርብ ስለ ዝሓገዝካና ጎይታ ተመስገን። ኣቦ ብሽም የሱስ ክርስቶስ ኣነን ኣሕዋተይን ኣነን ዝጉባኤን እግዚኣብሔር ነመስግነካ ኣለና። ሃሌሉያ። ተመስገን እግዚኣብሔር። ሃሌሉያ። ተመስገን። ተመስገን እግዚኣብሔር። ሃሌሉያ። ተመስገን። ሃሌሉያ። ኣመስግንዎ ኣሕዋተይ፣ እግዚኣብሔር ይባረኽ። ሃሌሉያ። ደቂስና ክንትስእ እግዚኣብሔር ስለ ዝሓገዘና፣ ስለ ዝረድአና። ሃሌሉያ። ብዙሓት ክትስኡ፣ ደቂሶም ክትስኡ ዘይከኣሉ ብዙሓት እዮም። ኣነን ንስኻትኩምን ግን ምሕረት ኣምላኽ በዚሑልና፣ ጸግኡ ረዲኡና። ሃሌሉያ። ኣብ ቅድሚኡ ብምስጋና ክንቀርብ። ሃሌሉያ። መስገን እግዚኣብሔር። ሃሌሉያ። ኣቦ ነመስግነካ። ሃሌሉያ። ክብሪ ንህበካ ኣምላኸይ። ሃሌሉያ። ንንስሓ ዕድል ስለ ዝሃብካና እግዚኣብሔር ተመስገን። ክንምለስ ዕድል ስለ ዝሃብካና ተመስገን እግዚኣብሔር። ብቓልካ ክንሞልቕ እግዚኣብሔር ጥበብ ስለ ዝሃብካና ጎይታ ተመስገን። ሃሌሉያ። ኣብ ቃልካ ሓይሊ ከም ዘሎ ተረዲእና እግዚኣብሔር ናባኻ ክንቀርብ ምኽኣልና እዚ ካባኻ እዩ ጎይታ ተመስገን። ሃሌሉያ። ኣሕዋተይ ብዙሓት መገዲ ምድሓን ኣየን ምዃኑ ረኽብዎ እናደለዩ ኣይረኸብዎን ኣሕዋተይ። ኣነን ንስኻትኩምን ግን ብኸምኡ በቃ እግዚኣብሔር ረዲኡና ኣምላኽ ይመስገን። ሃሌሉያ። ተመስገን። ሃሌሉያ። ሃሌሉያ። ተመስገን። ጽድቂ እንድያ ብላ ነፍሲ እኔ ኣስግና ራመድከኝ በህይወት ጎዳና። ቅን እንዲያወራ ምላሴ እንድትረካ እንድታርፍ ነፍሴ ዘመኔን በእጆች ያዝክና አራመድከኝ በህይወት ጎዳና። ሃሌሉያ። ተመስገን፣ ተመስገን፣ ተመስገን ልበል ደግሜ ኃጢአት በሽታ ፈውሼ ባንተ። ተመስገን፣ ተመስገን፣ ተመስገን ልበል ደግሜ ኃጢአት በሽታ ፈውሼ ባንተ። ሃሌሉያ። የሱስ ተመስገን። ሃሌሉያ። የሱስ ስምካ ይባረኽ። ሃሌሉያ። ተመስገን። ተመስገን። ሃሌሉያ። ተመስገን። ጽድቅን እንዲያወራ ምላሴ እንድትረካ እንድታርፍ ነፍሴ ዘመኔ በእጆች ያዝክና አራመድከኝ በህይወት ጎዳና። ሃሌሉያ። ተመስገን፣ ተመስገን፣ ተመስገን ልበል ደግሜ ከኃጢአት በሽታ ተፈውሼ ባንተ ታክሜ። ሃሌሉያ። ተመስገን በልዎ። ሃሌሉያ። ተመስገን። ካብ ሓጢኣት ዘድሓነና ወዲ ኣምላኽ። ሃሌሉያ። እሱ መርገም ኮይኑ ካብ መርገም ሕጊ ዝተሻየጠና የሱስ። ሃሌሉያ። ኣሕዋተይ፣ ስለ ምድሓንና እግዚኣብሔር ክብሪ ንዕኡ ይኹን። ጎይታ ስለ ምድሓነይ የመስግነካ ኣለኹ በልዎ። ሃሌሉያ። ጎይታ ተመስገን ስለ ዝፈለጥካኒ፣ ጎይታ ካብ ብዙሓት ስለ ዝሓረኻኒ፣ ኣቦ ካህን ክኾነካ ስለ ዝጸዋዕካኒ ተመስገን በልዎ። ሃሌሉያ። ጎይታ ነመስግነካ ኣለና። ሃሌሉያ። ተመስገን ልበል ደግሜ ከኃጢአት በሽታ ፈውሼ ባንተ ታክሜ። ኣሜን፣ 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 ኣሜን። ፈውስና እግዚኣብሔር፣ ሃሌሉያ። ብኣኻ ስለ ዝተፈወስና እግዚኣብሔር ተመስገን። ተመስገን፣ ተመስገን፣ ተመስገን ልበል ደግሜ ከኃጢአት በሽታ ተፈውሼ ባንተ ታክሜ። ሃሌሉያ። ተመስገን፣ ሃሌሉያ፣ ተመስገን፣ ተመስገን እግዚኣብሔር፣ ሃሌሉያ። ተመስገን እግዚኣብሔር፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን። እግዚኣብሔር ይባረኽ። ጌና ንጎይታ ከነመስግኖ ኢና። ኣምላኽ ይመስገን። ሓደ ቃል ከንብብ እሞ ኣምላኽ ይባረኽ። ብኡ ድማ ክብሪ ክንቦ ኢና ንጎይታ። ኣምላኽ ይመስገን። ሃሌሉያ። ኣብ ኤፌሶን ከምዚ ዝብል ቃል ኣሎ፣ ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም ንኣኻትኩም ህያዋን ገበረኩም። ኣሜን። ሃሌሉያ። ንሕና ኩላትና ከኣ ነቲ ናይ ስጋን ናይ ሓሳብን ድሌት እናገበርና፣ ቀደም ብትምኒት ስጋ ምሳታቶም ንነብር ነበርና። ከምቶም ካልኦት እውን ብባህሪና ደቂ ቁጥዓ ነበርና። ግናኸ እቲ ብምሕረት ሃብታም ዝኾነ ኣምላኽ፣ ምእንቲ እታ ብኣኣ ዘፍቀረና ዓባይ ፍቕሩ፣ ንኣና ብበደልና ምዉታን ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም ይብል። ኣምላኽ ይመስገን። ብበደልና ምዉታት ከለና፣ ብበደልና ጥፉኣት ከለና ምስ ክርስቶስ ግን ህያዋን ገይሩና። ሃሌሉያ። ኣብ ዘይጸዓርናሉ፣ ኣብ ዘይደኸምናሉ፣ ሃሌሉያ። ብኸምኡ በቃ ብጸጋ ኢኹም ዝደሓንኩም ይብል። ሃሌሉያ። እስኪ ጎይታ ይባረኽ። ሎማዓንቲ ጎይታ፣ ሃሌሉያ፣ ስለ ምድሓነይ የመስግነካ ኣለኹ። ብኸምኡ ስለ ዘፍቀርካኒ፣ ሃሌሉያ። ብኸምኡ ስለ ዘፍቀርካኒ፣ ብኸምኡ ካብቲ ናይ መርገም፣ ሃሌሉያ፣ ሕጊ ተሻይጥካ፣ ሃሌሉያ፣ ውሉድ ስለ ዝገበርካኒ፣ ኣነ ክስቀሎ ዝግባኣኒ መስቀለይ ስለ ዝተሰቐልካለይ፣ ሃሌሉያ፣ ጎይታ ነመስግነካ ኣሎና። እግዚኣብሔር በዚ ረፍዲ ስለ ምድሓንና ነመስግነካ ኣለና። ውሉድ ስለ ዝገበርካና እግዚኣብሔር ተመስገን። ኣቦ ስለ ዝኾንካና እግዚኣብሔር፣ ሃሌሉያ። ኣቦ ነመስግነካ ኣለና። ኣቦ ንጽሊ ድማ ኣሎና። ሃሌሉያ፣ ብሽም የሱስ ክርስቶስ እግዚኣብሔር ኣምላኸ ንጽሊ ድማ ኣሎና። እግዚኣብሔር በኢየሱስ ክርስቶስ ሕያው ስም ምድሓንና ኣይቕለለና ጎይታ። ኣቦ ብሽም የሱስ ምድሓንና ኣይቕለለና እግዚኣብሔር። ኩሉ ግዜ ግን ብምድሓንና ክንሕጎስ። ሃሌሉያ። ጎይታ ብሽም የሱስ ክርስቶስ እጽሊ ኣለኹ ሎሚ ሓጎስ ምድሓንና ክትመልሰልና። ሓጎስ ምድሓነይ ምለሰለይ ከም ዝበለ ባርያኻ እግዚኣብሔር፣ ሓጎስ ምድሓንና ሎሚ ብሽም የሱስ ክምለስ እጽሊ ኣለኹ። በኢየሱስ ስም ኣብ መዓልቲ ንመዓልቲ እግዚኣብሔር ኩሉ ግዜ ብምድሓንና ክንሕጎስ ኣቦ በኢየሱስ ስም እጽሊ ኣለኹ። በኢየሱስ ስም። ሓደ ግዜ የሱስ ከምኡ ኢልዎም ንሃዋርያት፣ ጎይታ ኢሎሞ መጺኦም፣ ብስምካ ኣጋንንቲ ተኣዚዞምና፣ ጎይታ ብስምካ ሓይሊ ተኣምራት ትእምርትን ተኣምራትን ጌርና፣ ጎይታ ብስምካ እዝን እዝን ጌርና ኢሎም መጺኦም ክነግርዎ ከለዉ፣ ጎይታ ግን ሓደ ነገር ኢልዎም። ኣምላኽ ይመስገን። ሃሌሉያ። ስምኩም ኣብ መዝገብ ህይወት ስለ ዝተጻሓፈ፣ ኣብ ቅድሚ እግዚኣብሔር ከም ዝኸበርኩም ብምድሓንኩም ተሓጎሱ ኢልዎም። ሃሌሉያ። ብትእምርቲ ትተሓጎሱ ኢልዎም። እዚ ክኸውን ብግዲ እዩ ማለት እዩ። ምኽንያቱ ነቶም ዝሰዓብዎ፣ ነቶም ውሉዱ ንዝኾኑ፣ ሃሌሉያ፣ ኣጋንንቲ ከውፅኡ፣ ሕሙማት ከሕውዩ፣ ኩሉ ስልጣን ሂብዎም። እግዚኣብሔር ይባረኽ። ኣብ ካልእ ምዕራፍ ከዓ ከምኡ ንረኽቦ ኢና። ኣብቲ መጨረሽታ ጎይታ ብስምካ ዶ ኣጋንንቲ ኣየውፃናን ከዓ ክብሉን እዮም፣ ኣነ ግን ኣይክፈልጠኩም እየ ከዓ ይብሎም እዩ። ነገር ሎሚ ኣሕዋተይ ክብሎ ዝደለኹ እቲ ዋና ነገር ትእምርትን ተኣምራትን እንተኾነ እሰይ ኣምላኽ ይባረኽ ይኹን፣ ኣምላኽ ይመስገን። ነገር ግን ክንሕጎሰሉ ዝደሊ እግዚኣብሔር ዋናን ቀንዲ ነገር ግን ምድሓንና እዩ። እግዚኣብሔር ይባረኽ። ምድሓንና ኣቕሊልና ኣይንርኣዮ። እግዚኣብሔር ይመስገን። ጎይታ ዝጽሊ ኣለኹ ሎማዓንቲ በኢየሱስ ክርስቶስ ያው ስም። ሓጎስ ምድሓን ህዝብኻ ይመለስ። ሓጎስ ምድሓንና እግዚኣብሔር በኢየሱስ ስም ይመለስ። ኦ ኢየሱስ፣ ሎሚ ብምድሓንና ንሕጎስ ኣለና ጎይታ። ናትካ ምዃንና ብኡ ባህ ይብለና ኣሎ እግዚኣብሔር። ናትካ ስለ ዝኾንና ብኡ ባህ ይብለና ኣሎ ጎይታ። ሃሌሉያ። ተመስገን፣ ተመስገን፣ ተመስገን ልበል ደግሜ ከኃጢአት በሽታ ፈውሼ ባንተ ታክሜ። ኣሜን፣ ኣሜን፣ ሃሌሉያ። ኣሜን። ናብ ውድቀትና ዘይገደፍካና። ኣሜን፣ ሃሌሉያ። ጎይታ ሽምካ ይባረኽ። በኢየሱስ ክርስቶስ ሕያው ስም ንጽሊ ኣሎና እግዚኣብሔር። ኣቦ ብሽም የሱስ ክርስቶስ ንባርኸካ ኣሎና። ስለ ምድሓንና ነመስግነካ ኣሎና። እግዚኣብሔር ንስኻ ምድሓንና ኢኻ እሞ ጎይታ ተመስገን። ሃሌሉያ። ሃሌሉያ። ተመስገን። ሃሌሉያ። ጎይታ ክብሪ ንህበካ። ኣመስግንዎ። ኣምላኽ ይባረኽ። ስለ ምድሓነ የመስግነካ ኣለኹ። ጎይታ ኣብዚ ክህሉ ስለ ዝፈተኻ በቃ ከም ዘለኹዎ ነገራተይ ንስኻ ትፈልጦ ኢኻ። ኩነታተይ ንስኻ ትፈልጦ ኢኻ። ድኻመይ ንስኻ ትፈልጦ ኢኻ። ዝወደቕክዎ ንስኻ ትፈልጦ ኢኻ። ሓደ ነገር ግን እፈልጥ በቃ ጎይታ ንስኻ ከም ዘፍቀርካኒ፣ ብበደለይ ብኣበሳይ ቀደም ርስዕቲ ጥፍእቲ ዝነበርኩ ሎሚ ግን ብክርስቶስ ህያው ከም ዝገበርካኒ፣ ሎሚ ግን ስመይ ኣብ መዝገብ ህይወት ከም ዝጸሓፍካዮ እዚ ይፈልጥ ጎይታ። ሃሌሉያ። በልዎ ኣምላኽ ይመስገን። ጎይታ የመስግነካ ኣለኹ። ጎይታ የመስግነካ ኣለኹ። ንሕንቅል ሕንቅሊተይ ንኹሉ ነቲ ዝኸበና ነገር ንሱ ይፈልጥ እዩ ከመይ ከም ዝገብሮ ኣሕዋተይ። ነገር ግን ሎሚ ነመስግኖ በቃ። እግዚኣብሔር ይባረኽ። ኩሉ ገዲፍና በቃ ኣምላኽ ይመስገን። ስለ ምድሓነ የመስግነካ ኣለኹ። ብክርስቶስ በቃ ብክርስቶስ ህያዋን ገበረኩም ይብል። ኣምላኽ ይመስገን። ኣብ ዘይጸዓርኩሉ ኣብ ዘይደኸምኩሉ ስለ ዘእተኻኒ ከምኡ ደይኮነን ኢሉ ቃሉ። ኣምላኽ ይባረኽ። ከይተፈለጠኒ ከይተፈለጣ ነፍሰይ ነፍሰይሲ ኣብቲ ሰረገላ፣ ሃሌሉያ፣ ኣብቲ ናይ ክብሪ ሰረገላ ነፍሳትና ዘቐመጠ። ሃሌሉያ። ጎይታ ክብሪ ንህበካ ኣሎና። ክብሪ ንህበካ ኣሎና መንፈስ ቅዱስ። ሃሌሉያ። ተመስገን። ኣታ ንድኻምና ትድግፍ ናይ እግዚኣብሔር መንፈስ ሽምካ ይባረኽ። ሽምካ ይባረኽ። ሃሌሉያ። ሃሌሉያ። ጎይታ ተመስገን። ኣመስግንዎ ኣሕዋተይ። ተመስገን ስለ ምድሓነ ይበልዎ። ተመስገን ስለ ምድሓነ ይበልዎ። ኣምላኽ ይባረኽ። ደጊመ እቲ ቃል ከንብቦ እየ። ኣምላኽ ይመስገን። ሃሌሉያ። ንስኻትኩም ቀደም ከም ንብረት ዝዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩም ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም። ሃሌሉያ። ንኣኻትኩም፣ ንኣና ህያው፣ ቀደም ብግብርና ብኣበሳና ምዉታት ዝነበርና፣ ሎሚ ግን ብክርስቶስ፣ ሃሌሉያ። ኣብ ፍቕዲ 4 ሽዑ ከምዚ ኢሉ፣ እግዚኣብሔር ይባረኽ። ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብኣኣ ዘፍቀረና ዓባይ ፍቕሩ። ሃሌሉያ። ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንቲ እታ ብክርስቶስ ገይሩ ዘፍቀረና ዓባይ ፍቕሩ። ሃሌሉያ። ኣምላኽ ነቲ ሓደ ወዱ፣ ነቲ ሓደ ወዱ ስለይ ስላኻትኩም፣ ሃሌሉያ፣ ንዓይን ንዓኻትኩምን ንኸድሕን። ኩላትና ናይ ውሉድ ነገር ወለዲ ስለ ዝኾንና ንፈልጦ ኢና። ኣምላኽ ይመስገን። ንውሉድካ፣ ነቲ ሓደ ወድኻ እሞ ኸዓ በጃ ክትህብ፣ ሃሌሉያ፣ ክንዲ ምንታይ ዓቢ ፍቕሪ እዩ። ክሳዕ ክንድኡ ጎይታ ኣፍቂሩና፣ ኣምላኽ ይመስገን። ንዓና ብበደልና ሙታት ከሎናስ ምስ ክርስቶስ ህያዋን ገበረና። ብጸጋ ኢኹም ዝደሓንኩም ይብል። ኣምላኽ ይመስገን። ብጸጋ ኣድሒኑና። ኣምላኽ ይባረኽ። ክብሪ ንሽሙ ይኹን። ሃሌሉያ፣ ሃሌሉያ። ጎይታ ንባርኸካ ኣሎና። ጎይታ ስምካ ልዕል ነብሎ ኣለና። ኣቦ ስለ ምድሓንና ነመስግነካ ኣሎና። እግዚኣብሔር ኣቦ ብሽም የሱስ ስለቲ ኣብ ማእከልና ዝገበርካዮ ዓብዪ ተኣምራት፣ እግዚኣብሔር ንህይወትና እግዚኣብሔር ካብቲ ዝወደቐቶ ካብቲ ዝደኸመቶ ኣተሲእካ እግዚኣብሔር ካህን ስለ ዝገበርካያ፣ መገላግልትኻ ስለ ዝገበርካያ ጎይታ ነመስግነካ ኣሎና። እዚ ካበይ ኮነላ ንነፍሰይ፣ እዚ ካበይ ኮነላ እግዚኣብሔር ኣቦ ተመስገን። ሃሌሉያ፣ ክብሪ ንዓኻ ይኹን። ተመስገን። ሃሌሉያ፣ ክብሪ ንዓኻ ይኹን የሱስ። ኣመስግንዎ ኣሕዋተይ። ሃሌሉያ። እዚ ዕድል ኣየምልጠና። ኣምላኽ ይባረኽ። በቃ ምላሽ ፍቕርና እንመልሰሉ እዩ። ኣምላኽ ይመስገን። ክብሪ ንዕኡ ይኹን። ህድእ ኢልና በቃ ቴንክ ዩ፣ ቴንክ ዩ። በቃ ነፍሰይ እኮ ፈልጣ እየ ጎይታ፣ ብኣበሳይ ብሓጢኣተይ ካበይ ወለዶ ካበይ ዓሌት ከም ዝመጸኹ እኮ ፈልጣ እየ ኣነ። ንሕና ደቂ ክስቶ፣ ንሕና ደቂ ከምዚ ዝበሃሉ ዓሌት እኮ መጽየ። ነገር ግን በቃ እቲ ትምክሕቲ፣ እቲ ኣበሳይ፣ እቲ ውድቀተይ፣ እቲ ድኻመይ፣ ሃሌሉያ፣ ከይሓዞ እግዚኣብሔር ይባረኽ። ብክርስቶስ ብኸምኡ ኣፍቀረና። በቃ ቀደም ብግብርኹም ብኣበሳኹም ምዉታት ዝነበርኩም ኢሉ። እግዚኣብሔር ይመስገን። ሃሌሉያ፣ ጎይታ ተመስገን። ጎይታ ንባርኸካ ኣሎና። ብሽም የሱስ ክርስቶስ ኣነን ኣሕዋተይን ኣቦ ኣነን ዝጉባኤን ብስም የሱስ ክርስቶስ ንባርኸካ ኣለና። ኣቦ ንስኻ ኣምላኽና ስለ ዝኾንካ፣ ኣቦና ስለ ዝኾንካ ጎይታ ተመስገን። ስለ ምድሓንና እግዚኣብሔር ነመስግነካ ኣሎና። ስለ ምድሓንና ጎይታ ተመስገን። ሃሌሉያ። የልቤ ልቤ ላውቀው እስኪ ልናገር፣ ጌታ ያረገልኝ አለኝ ብዙ ሚነገር፣ እሱ ያረገልኝ አለኝ ብዙ ሚነገር። ሃሌሉያ። የኔ ወዳጅ ነህ፣ የኔ የራሴ መተኪያ የሌለ ኢየሱሴ። ከስንቱ ቦታ ስንቱን አሻግረ ለዚህ ያደረስከኝ አንተ እኮ ነህ። ሃሌሉያ። መምህረይ ኢኻ ሓቂ ትምህረኒ፣ መጸናንዕየይ ተጸናንዓኒ፣ ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ መቕደስካ ምዃነይ። ሃሌሉያ። መጸናንዒ፣ ሃሌሉያ፣ ሃሌሉያ። መምህረይ ኢኻ ሓቂ ትምህረኒ፣ መጸናንዕየይ ተጸናንዓኒ፣ ኩሉ ግዜ ኢኻ ኩሉ ትኾነለይ፣ ዓቢ ዕድል እዩ ናይ የሱስ ምዃነይ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ኣይስእነካን ወትሩ ቀረባይ። ኩል ግዜ ምሳይ፣ ኩል ግዜ ምሳይ፣ ደልየ ኣይስእነካን ወትሩ ቀረባይ። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ፣ ተመስገን። ሃሌሉያ፣ ሃሌሉያ፣ ኢየሱስ ተመስገን። ሃሌሉያ፣ እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ክብሪ ንኣምላኽ ሰማይ ይኹን። እግዚኣብሔር ይመስገን። እስኪ ሕጂ ድማ ምስ ኣንጻር ግዜና መታን ክንከይድ በዚ ዘለና መንፈስ እግዚኣብሔር ይመስገን። ስለቶም ኩሎም ዝሓዘኑ እግዚኣብሔር ጎይታ ምጽንናዕ ክህቦም። እግዚኣብሔር በቃ እንታይ ኢሉ ቃል እግዚኣብሔር፣ ጓህ ልበይ ምስ በዝሐስ ምጽንናዕካ ንልበይ ሐጎሶ ይብል። ምጽንናዕ እግዚኣብሔር ንልቦም ከሐጉሶ። እስኪ ስለ ምድርና፣ ስለ ምድሪ ኢትዮጵያ፣ ስለቲ ኣብ ኩሉ ዓለም ንሪኦ ዘለና በቃ ውግእ፣ ወረ ውግእ፣ እዝን እዝን ክንብል ኣይንኽእልን ኣሕዋተይ። እግዚኣብሔር ኩሉ ይፈልጦ እዩ። ንምንታይ ከምኡ ይኸውን እግዚኣብሔር ይፈልጥ እዩ ኣሕዋተይ። ግን ሓንቲ በቃ ናህና ነገር ክንገብራ ዘለና፣ እግዚኣብሔር ይባረኽ። ጎይታ እውን ዝደልያ ምድሓን ነፍሳት እዩ ኣሕዋተይ። በቃ ጎይታ በቃ ኣብቲ መከርኦም፣ ኣብቲ ዝሓዘንዎ እግዚኣብሔር ምጽንናዕካ ይብዝሓሎም እግዚኣብሔር። እቲ ብርቱዕ ጓሂስ ንምድሓን ይኹነሎም። በቃ ጎይታ ብሽም የሱስ እስኪ ክንጽሊ ኢና። ኣምላኽ ይባረኽ። ስለ ኩሎም ቶም ዝሓዘኑ ኣቦ ብሽም የሱስ ንጽሊ ኣለና እግዚኣብሔር። ስለ ኤርትራ ንጽሊ ኣለና፣ ስለ ኢትዮጵያ ንጽሊ ኣለና እግዚኣብሔር፣ ስለ ሱዳን፣ ስለተን ኩለን እግዚኣብሔር ውግእ ወረ ውግእ እግዚኣብሔር ድሳቐያ ዘለዋ ኣቦ ብሽም የሱስ ክርስቶስ ምጽንናዕ ክኸውን እግዚኣብሔር ንጽሊ ኣለና። በኢየሱስ ስም እግዚኣብሔር ምጽንናዕ ክኸውን። ስለዚ ኣነ እንተኸድኩም ይሕሸኩም፣ ነቲ መጸናንዒ መንፈስ ድማ ክልእከልኩም ኢሉ። እቲ ዘጸናንዕ መንፈስ ዝለኣኽካዮ ጎይታ፣ ጎይታ መንፈስ ቅዱስ ሎሚ ንጽሊ ኣለና። እግዚኣብሔር ስለታ ዝሓዘነት፣ ስለታ በቃ ብጓሂ ዝተወቕዐት ቤተሰብ እግዚኣብሔር ኣቦ ሎሚ ምጽንናዕ ክኾነላ ንጽሊ ኣለና። እግዚኣብሔር ኣቦ ብሽም የሱስ ክርስቶስ ጓህ ልበይ ምስ በዝሐ ምጽንናዕካ ንልበይ ኣሐጎሶ ከም ተጻሕፈ ወኣምላኽ በኢየሱስ ስም ንጽሊ ኣሎና። ኣቦ ጓሂኦም ናብ ምድሓን ይኾን እግዚኣብሔር። እቲ ብርቱዕ ጓሂኦም፣ እቲ ብርቱዕ ሓዘን እግዚኣብሔር ንዓኻ ምዝካር ይኹነሎም እግዚኣብሔር። በኢየሱስ ስም ልበይ ናባኻ ኣብሎ ከም ተጻሕፈ ንልቦም ናባኻ ኣብሎ እግዚኣብሔር። ኣቦ ምረት ከይቀትሎም፣ ጓሂ ከይቀትሎም እግዚኣብሔር ሎሚ ንጽሊ ኣለና። በኢየሱስ ክርስቶስ ያው ስም እግዚኣብሔር እቲ ብርቱዕ ሓዘን፣ እቲ ብርቱዕ ጓሂ፣ እቲ ብርቱዕ ጭንቀት ግን እግዚኣብሔር ናብ መስቀል ክጥምቱ የዒንቶም ክትንክፎም በኢየሱስ ስም ንጽሊ ኣለና። ኣቦ ሎሚ በኢየሱስ ስም ምድሓን ክኸውን ንጽሊ ኣለና። ኣቦ ምድሓን ነፍሳት ክኸውን እግዚኣብሔር ካብቲ ብርቱዕ ምረቶም፣ ካብቲ ብርቱዕ ጓሂኦም እግዚኣብሔር ነፍሶም ከይትሕለል፣ ነፍሶም ተስፋ ከይትቆርጽ ኣምላኽ ሎሚ ግን ንጽሊ ኣለና ወኣምላኽ ምድባስ ክኸውን ብመንፈስካ እግዚኣብሔር ኣቦ ምጽንናዕ ክኸውን። ስለታ ዝሓዘነት ነፍሲ ንጽሊ ኣለና እግዚኣብሔር። ስለ ዝሓዘና ኣዴታት፣ መርዑት፣ ኣቦታት፣ ኣጉባዝ እግዚኣብሔር ኣቦ በኢየሱስ ስም ኣብ ፈቐዶ ዓለም ዘላ ትጭነቕ ዘላ ነፍሲ እግዚኣብሔር ኣቦ ሎሚ ምፍታሕ ክኾነላ ጽሊ ኣለኹ በኢየሱስ ስም። ከምቲ ን18 ዓመት ሰይጣን ዝኣሰራ ብመዓልቲ ሰንበት ክትፍታሕ ይግባእ እዩ ዝበልካያ እግዚኣብሔር፣ ሎሚ በዚ ረፍዲ እዚ፣ በዚ ሰንበት እዚ እግዚኣብሔር ኣቦ ምፍታሕ ክኸውን በኢየሱስ ስም ንጽሊ ኣለና። ኣቦ በኢየሱስ ስም እቲ ብርቱዕ ጓሂኦም፣ እቲ ብርቱዕ ምረት ሓዘኖም እግዚኣብሔር ናብ መስቀል ምጥማት ክኾነሎም በኢየሱስ ስም ንጽሊ ኣለና። ኣቦ በኢየሱስ ስም ህዝብኻ ከተጸናንዕ ንጽሊ ኣለና። ብስም የሱስ ክርስቶስ እግዚኣብሔር ካብኡ ድማ ብህይወት ዝመልቁ ነፍሳት ክህልዉ በኢየሱስ ስም ንጽሊ ኣለና። እቲ ብርቱዕ ምረት፣ እቲ ብርቱዕ ብኽያት፣ እቲ ብርቱዕ ጭንቀት፣ ሓዘን እግዚኣብሔር ኣይሐልሎ ንነፍሶም። ኣቦ ካብ ብዝሒ ምረቶም፣ ካብ ብዝሒ እግዚኣብሔር ጓሂኦም ግን ይዒንቶም ምስናይ ልቦም ናባኻ ከልዕሉ ንልቦም ናባኻ ኣበሎ። ንልበይ ናባኻ ኣበሎ ተጻሒፉሎ እግዚኣብሔር። ትኽእል ኢኻ፣ ትኽእል ኢኻ። ንስኻ ኣምላኽ ናይ ኩሉ ስጋ ዝለበሰ ኣምላኽ ኢኻ እግዚኣብሔር። ትኽእል ኢኻ ኩሉ እግዚኣብሔር። ንልቦም ናባኻ ኣበሎ፣ ንልቦም ናባኻ ኣበሎ እግዚኣብሔር። ብሕዙኖም ናብ መቓብር ኣይውረዱ፣ ብጓሂኦም ናብ መቓብር ኣይውረዱ እግዚኣብሔር። ሎሚ ግን ካብቲ ብዝሒ ምረትን ሓዘንን ግን እግዚኣብሔር ብመንፈስካ ምድባስ፣ ብመንፈስካ ምጽንናዕ ክኸውን ግን ንጽሊ ኣለና ኣምላኽ። ብመንፈስካ ምጽንናዕ ክኸውን እግዚኣብሔር በኢየሱስ ስም ንጽሊ ኣለና። ኣቦ ስለ ኤርትራ ንጽሊ ኣለና፣ ምጽንናዕ ክኸውን። እግዚኣብሔር ስለ ኢትዮጵያ ንጽሊ ኣለና፣ ምጽንናዕ ክኸውን። ኣቦ ስለ ሱዳን፣ ስለ እስራኤል፣ ስለ ፍልስጤም እግዚኣብሔር ንጽሊ ኣሎና ኣምላኽ። ስለቶም ቃንዝኦም ዘይፈለጥናዮ፣ እስኻ ግን ኣባኻ ዝበጽሐ ቃንዝኦም እውን ኣምላኽ ንጽሊ ኣለና። ኣቦ ንስኻ ክትርሕርሓሎም ኣምላኽ፣ የማነይትኻ ክትዝርግሓሎም። ኣቦ ምጽንናዕካ ክበዝሓሎም ንጽሊ ኣለና በኢየሱስ ስም። ኣቦ እዚ ምልክት እዩ እግዚኣብሔር፣ ቀይሮ ክንብለካ ኣይንኽእልን ኢና። ምኽንያቱ ቃለይ ካብ ዝሓልፍ ሰማይን ምድርን ክሓልፍ ይቐልል ኢልካዮ ኢኻ እግዚኣብሔር። ነገር ግን ሓደ ነገር ንልምን ኣምላኽ፣ ምድሓን ክኸውን ኣምላኽ፣ ካብቲ ብዝሒ ምረቶም እግዚኣብሔር ምጥማት ናባኻ ክኸውን ኣምላኽ፣ ኣቦ ምዝካር ክኸውን በኢየሱስ ስም ንጽሊ ኣለና። እቲ ዝተነገረሎም ቃል እግዚኣብሔር ክዝክሩ እግዚኣብሔር ንልቦም ክትንክፎ ንጽሊ ኣለና። ኣቦ በኢየሱስ ክርስቶስ ሕያው ስም እዚ ጸለና። ምድሓን ይኹን ኣብ ምድርና፣ ምድሓን ይኹን እግዚኣብሔር ኣብታ ዝተጨነቐት ተስፋ ዝቖረጸት ነፍሲ እግዚኣብሔር። ሃሌሉያ። ኣቦ ምጽንናዕ፣ ኣቦ ተስፋ ንስኻ ኢኻ እሞ ክብሪ ንህበካ ኣሎና። እግዚኣብሔር በቲ ናይ ምጽንናዕ መንፈስካ ስለ ዝበጻሕካዮም ጎይታ ክብሪ ንህበካ ኣለና። ስለ ኩሉ ነገር ተመስገን። ኣቦ ስለ ኩሉ ነገር ንባርኸካ ኣሎና። ኣቦ ንጽሊ ድማ ኣሎና በኢየሱስ ስም። ኣብዚ ቤት ዝግበር ዘበለ ኩሉ ኣገልግሎት፣ ኩሉ ኣምልኾ እግዚኣብሔር ኣቦ ኣብ ቅድሜኻ ከም ጥዑም ጨና ክኸውን በኢየሱስ ስም ንጽሊ ኣለና። ኣብ ቅድሜኻ ሞጎስ ክረክብ በኢየሱስ ስም ንጽሊ ኣለና። ኣቦ መዝሙርና በኢየሱስ ስም ካብ መዝሙር ምዃን ሓሊፉ ህዝብኻ ክፍውስ፣ ህዝብኻ ከጸናንዕ በኢየሱስ ስም ንጽሊ ኣለና። ኣቦ ነቲ ቃል ሒዙ ዝመጽእ ባርያኻ እውን ኣቦ ብኩሉ መንፈስካ ክትረድኦ ንጽሊ ኣለና። ኣቦ ብሽም የሱስ ደቅና ባርኽ። ኣቦ ስለ ዲያቆናት እውን የመስግነካ። ኣቦ ስለ ኩሉ ነገር ክብሪ ንኣኻ ይኹን። ኣቦ ንጽሊ ድማ ኣለና። ጸላእ ጽድቂ ኩሉ በረኸትና ዝጸልእ፣ ጽቡቕና ዝጸልእ በኢየሱስ ክርስቶስ ስም ብዝተፈላለየ ዝሰርሕ ኩሉ ኣጋንንታዊ ኣሰራርሓ ብስም የሱስ ንኣስሮ ኣለና። በኢየሱስ ስም ይተኣሰር። ስራሕ ናይ ዲያብሎስ ኩሉ ብስም የሱስ ይፍረስ። ኣቦ ንስኻ መንፈስካ ግን ከይተኸልከልካ እግዚኣብሔር ንነፍሲ ወከፍና እግዚኣብሔር ዘፈር ህላውነትካ ክሳብ ዝፍለጠና እግዚኣብሔር ንነፍሲ ወከፍና ክትትንክፍ ግን ንጽሊ። ኣቦ ብነገር ኩሉ ሽምካ ይባረኽ። ስለ ዝሃብካና ኩሉ ጎይታ ተመስገን። ስለ ዘጸናናዕካና ተመስገን። ኣቦ ሓጎስ ምድሓንና እውን ስለ ዝመለስካልና ተመስገን። ኩሉ ክብሪ ንኣኻ ይኹን። መዓልትና ባርኽ፣ ኣገልግሎትና ባርኽ፣ ዘመንና ኩሉ ባርኽ። ብስም የሱስ ኣሜን። ሃሌሉያ። ክብሪ ንኣምላኽ። ሃሌሉያ። ክንደይ ደስ ይብል። ጸጋ በዚሕልካ፣ ምሕረት በዚሕልካ ኣብ ቤት እግዚኣብሔር ክትርከብ። ሃሌሉያ። ጉልበት ዘጽንዕ እግዚኣብሔር ጥራይ እዩ። ተስፋ ዘጽንዕ እግዚኣብሔር ጥራይ እዩ። ናብ ቤት ኣምላኽ ክትመጽእ ጉልበት ዝህብ እግዚኣብሔር ጥራይ እዩ። ሃሌሉያ። ስለዚ ከምቲ ቃል ኣምላኽ ዝብሎ ብጎይታ ተሓጎሱ። ሃሌሉያ። ደጊመ ድማ ተሓጎሱ። እስኪ እቲ ገጽኩም ፍሽኽሽኽ ይበል እስኪ ማሳጅ። ሃሌሉያ። ብጎይታ ዝተገበረሉ ህዝቢ እኮ እዩ እዚ። ሰናይ ዝበዝሐሉ እኮ እዩ። ብዘይ ገለ ነገር ብፍቕሩ፣ ሃሌሉያ፣ ካብ ዘለኣለም ብዛዕባይን ብዛዕባኹም ምኽሪ ዘለዎ ኣምላኽ፣ ብዛዕባይን ብዛዕባኹም ዕላማ ዘለዎ ኣምላኽ፣ ብዛዕባኻ ዘይድቅስ ኣምላኽ፣ ብዛዕባ ጉዳይካ ዘይድቅስ ኣምላኽ፣ ዋላ ኣብ ጉድጓድ ክትኣቱ ከለኻስ he knows ኣብኡ በረኸት ከም ዘሎ፣ ካብቲ በላዒ ብልዒ ዘውፅእ። ኣሜን ዶ? ኣብቲ በላዒሲ ብልዒ ከም ዘሎ ፈሊጡሲ ብኡ ክትሓልፍ ከለኻ ይፈልጥ እዩ። እግዚኣብሔር ዘይርእዮ ኣይኮነን ትሓልፎ ኩነታት። ሃሌሉያ። ህያው እዩ ንሱ ኣብዚ ጉባኤ። ጓሳና ህያው እዩ ኣብዚ ጉባኤ። ጓሳና ህያው እዩ ኣብዚ ጉባኤ። እግዚኣብሔር ጓሳይ እስኪ በሉ። ዝጎድለኒ የብለይን። ሃሌሉያ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ሃሌሉያ። እግዚኣብሔር እንደገና ጓሳየ እዩ። እግዚኣብሔር ጓሳየ እዩ። እግዚኣብሔር ስጋ ክትብሎ ከለኹም ጸላዕላዕ ብሎ ኣሎ። ስራሕ እግዚኣብሔር ግን ብውሽጢ ስራሕ ኣሎ። ኣሜን። እግዚኣብሔር ጓሳየ እዩ። እግዚኣብሔር ጓሳየ እዩ። እግዚኣብሔር ጓሳየ እዩ። እግዚኣብሔር ጓሳየ እዩ። ዝጎድለኒ ድማ የብለይን። ሃሌሉያ። እዚ ጉባኤ ህያዋን፣ ኣሜን። ሽም እግዚኣብሔር ደሚቑ ዝረኣየሉ ጉባኤ፣ ኣሜን። ሽም እግዚኣብሔር ደሚቑ ዝረኣየሉ ጉባኤ፣ ሃሌሉያ። ጉስነት እግዚኣብሔር ደሚቑ ዝረኣየሉ ጉባኤ፣ ምሕረት እግዚኣብሔር ደሚቑ ዝረኣየሉ ጉባኤ፣ ሃሌሉያ። እግዚኣብሔር እዩ ዝደምቕ፣ ኣሜን። ኣብ ህይወተይ፣ ኣብ ህይወትኩም መን እዩ ዝደምቕ? ገኒኑ ዝረአ መን እዩ? ነገራት ኣይኮነን፣ ሃሌሉያ፣ እግዚኣብሔር፣ ኣሜን። ካብ ነገራት ዝዓቢ እግዚኣብሔር፣ ኣሜን። ካብ ኩነታት ዝዓቢ እግዚኣብሔር፣ ኣሜን። ሃሌሉያ። ንእስራኤል ባሕሪ ተገቲሩ ከሎ እግዚኣብሔር ግን ደሚቑ ተራእየ። ኣሜን ዶ? ሃሌሉያ። ኣብቲ መገዲ ዘየለ ድማ መገዲ ገይሩ። ኣሜን ዶ? ኣብቲ ጎደና ዘየለ ድማ ጎደና ገይሩ። ሎሚ ኣብቲ ጎደና ዘይብሉ ነገርካ እግዚኣብሔር ጎደና ክገብር እዩ። ሎሚ ኣብቲ መገዲ የብሉን ትብሎ ነገር እግዚኣብሔር ደበኽ ክብል እዩ። ሎሚ ኣብቲ እግዚኣብሔር ፊል ኣይገብረኒ ዘለኹ ትብሎ ነገር ህያው ኮይኑ ክትሪኦ ኢኻ። ህያው ስለ ዝኾነ ንሱ። ከምቲ ትደልዮ ከምኡ ክኸውን ኣብ ዘቐመጥካኒ ኣብኡ ክጸንሕ፣ ኣብኡ ክጸንሕ። ተስፋ ካብ ልዕለይ፣ ተስፋ ካብ ልዕለይ ከይተፈጸመ፣ ከይተፈጸመ ትዝበልካኒ፣ ትዝበልካኒ እውን ኣይተርፍን እዩ። ከምቲ ትደልዮ ኣነ ክኸውን ኣብ ዘቐመጥካኒ፣ ኣብ ዘቐመጥካኒ ኣብኡ ክጸንሕ፣ ኣብኡ ክጸንሕ። ተስፋ ካብ ልዕለይ፣ ተስፋ ካብ ልዕለይ ከይተፈጸመ ትዝበልካኒ፣ ትዝበልካኒ እውን ኣይተርፍን እዩ በልዎ። ኣይተርፍን እዩ። ሃሌሉያ። ኣይተርፍን እዩ ንስኻ ዝበልካ ኣብ ህይወትና ከይተፈጸመ ጎይታ። ንስኻ ከም ቃልካ ህያው ኢኻ። ከም ተስፋኻ ህያው ኢኻ። ኣብቲ ዘቐመጥካና ናይ በረኸት ቦታ ክንመላለስ፣ ኣብቲ ዘቐመጥካና ናይ ክብሪ ቦታ ክንመላለስ፣ ካብኡ ከይንወርድ። ከምቲ ትደልዮ ኣነ ክኸውን፣ ኣነ ክኸውን፣ ኣብ ዘቐመጥካኒ፣ ኣብ ዘቐመጥካኒ ኣብኡ ክጸንዕ፣ ኣብኡ ክጸንዕ። ኣወ ተስፋኻ ኣብ ልዕለይ፣ ተስፋኻ ኣብ ልዕለይ ከይተፈጸመ፣ ከይተፈጸመ፣ ዝበልካዮ፣ ዝበልካዮ እውን ኣይተርፍን እዩ፣ ኣይተርፍን እዩ። ሃሌሉያ። ሓንቲ እሴ ጸኒዐ ክጽበ ኣብ ዘለኽዎ፣ ዘለኽዎ የማን ጸጋም ይትረፈኒ ምስትውዓል ሃበኒ። ሓንቲ እሴ ጸኒዐ ክጽበ፣ ክጽበ ዘለኽዎ፣ ዘለኽዎ የማን ጸጋም፣ የማን ጸጋም ይትረፈኒ፣ ይትረፈኒ ምስትውዓል ሃበኒ። ሃሌሉያ፣ ሃሌሉያ። ህያው ኢኻ መንፈስ ቅዱስ። ሃሌሉያ። ትገብር ኢኻ መንፈስ ቅዱስ። ምትንካፍ ስራሕካ፣ ምድህሳስ ስራሕካ፣ ህያው ኢኻ፣ ህያው ኢኻ። ከምቲ ትደልዮ ኣነ ክኸውን፣ ኣነ ክኸውን፣ ኣብ ዘቐመጥካኒ፣ ኣብ ዘቐመጥካኒ ኣብኡ ክጸንዕ፣ ኣብኡ ክጸንዕ። እስከ ሓቢርና ተስፋኻ ኣብ ልዕለይ፣ ተስፋኻ ኣብ ልዕለይ ከይተፈጸመ፣ ከይተፈጸመ፣ እቲ ዝበልካኒ እውን፣ እቲ ዝበልካኒ እውን ኣይተርፍን እዩ በልዎ ሓቢርኩም። ኣይተርፍን እዩ። ሓንቲ ሴ ጸኒዐ ክጽበ ዘለኽዎ የማን ጸጋም ይትረፈኒ ምስትውዓል ሃበኒ። ሓንቲ ሴ ጸኒዐ ክጽበ፣ ክጽበ ዘለኽዎ፣ ዘለኽዎ የማን ጸጋም፣ የማን ጸጋም ይትረፈኒ፣ ይትረፈኒ ምስትውዓል፣ ምስትውዓል ሃሌሉያ። ሃበኒ። ኣሜን፣ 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 ኣሜን። ኢየሱስ። ከምቲ ትደልዮ ኣነ ክኸውን፣ ኣነ ክኸውን፣ ኣብ ዘቐመጥካኒ፣ ኣብ ዘቐመጥካኒ ኣብኡ ክጸንሕ፣ ኣብኡ ክጸንሕ። ተስፋኻ፣ ተስፋኻ ኣብ ልዕለይ ከይተፈጸመ፣ ከይተፈጸመ፣ ዝበልካኒ እውን፣ ዝበልካኒ እውን ኣይተርፍን፣ ኣይተርፍን እዩ። ከምቲ ትደልዮ፣ ከምቲ ትደልዮ ኣነ ክኸውን፣ ኣነ ክኸውን፣ ኣብ ዘቐመጥካኒ፣ ኣብ ዘቐመጥካኒ ኣብኡ ክጸንሕ፣ ኣብኡ ክጸንሕ። እስከ ሓቢርና ተስፋኻ ኣብ ልዕለይ፣ ተስፋኻ ኣብ ልዕለይ ከይተፈጸመ፣ ከይተፈጸመ፣ ዝበልካኒ፣ ዝበልካኒ እውን ኣይተርፍን እዩ። ሓንትስ፣ ሓንትስ ጸኒዐ፣ ጸኒዐ ክጽበ ክጽበ ዘለኽዎ የማን ጸጋም የማን ጸጋም ይትረፈኒ ይትረፈኒ ምስትውዓል ምስትውዓል ሃበኒ ሃበኒ። ሓንትሲ ጸኒዐ ዘለኹ የማን ጸጋም ይትረፈኒ ምስትውዓል ሃበኒ። ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። የሱስ ኣሎ ኣብ ጎነይ ዘይፍለየኒ ኣጸቢቐ ይፈልጥ ከም ዘዋጽኣኒ። የሱስ ኣሎ ኣብ ጎነይ ዘይፍለየኒ ኣጸቢቐ ይፈልጥ ከም ዘዋጽኣኒ። የሱስ ኣሎ ኣብ ጎነይ ዘይፍለየኒ ኣጸቢቐ ይፈልጥ ከም ዘዋጽኣኒ። የሱስ ኣሎ ኣብ ጎነይ። ኣይፍለየካን እዩ፣ ኣይፍለየክን እዩ። ህያው እዩ ንሱ ከም ቃሉ፣ ህያው እዩ ከም ተስፍኡ። ሃሌሉያ። ብዘየገድስ ቤት ትሓልፍ ኣለኻ፣ ህያው ምዃኑ ንዘላለም ጸኒዑ ይነብር። ከም ዘዋጽኣኒ፣ ከም ዘዋጽኣኒ፣ ከም ዘዋጽኣኒ፣ ንጸልማተይ ሶጊካዮ ብብርሃንካ፣ ብብርሃንካ ተኪእኻዮ፣ ተኪእካዮ፣ ጸልማተይ፣ ንጸልማተይ ሶጊካዮ ብብርሃንካ፣ ብብርሃንካ ተኪእካዮ፣ ነቲ ድንጉር፣ ነቲ ድንጉር ዳዓለኻ የቲኻኒ ናብ ሕቑፍኻ፣ ነቲ ድንጉር ዳዓለኻ የቲኻኒ ናብ ሕቑፍኻ። ንጸልማተይ ሶጊካዮ ብብርሃንካ ተኪካዮ፣ ንጸልማተይ ሶጊካዮ ብብርሃንካ ተኪካዮ፣ ነቲ ድንጉር፣ ነቲ ድንጉር እንዳዓለኻ የቲኻኒ ናብ ሕቑፍኻ፣ ነቲ ድንጉር እንዳዓለኻ የቲኻኒ ናብ ሕቑፍኻ፣ የቲኻኒ ናብ ሕቑፍኻ፣ የቲኻኒ ናብ ሕቑፍኻ፣ የቲኻኒ ናብ ሕቑፍኻ፣ ናብ ሕቑፍኻ፣ ናብ ሕቑፍኻ፣ ናብ ሕቑፍኻ። ሃሌሉያ። ነቲ ድንጉር ንኣሌኻ የቲኻኒ ናብ ሕቑፍኻ፣ ነቲ ድንጉር ሸካ ፓፓፓፓ። ሆሊ ስፒሪት፣ ክቡር መንፈስ ቅዱስ፣ ናብ መቕደስካ፣ ነቲ ድንጉር ነቲ ድንኩር ደኣለኻ ደኣለኻ የቲኻኒ የቲኻኒ ሻባባባ። ነቲ ድንኳን ኣለኻ። የቲኻኒ ናብቲ ቤትካ። ነቲ ድንኳን ኣለኻ። የቲኻኒ ናብ ሕቑፍኻ። የቲኻኒ ናብ ሕቑፍኻ። የቲኻኒ ናብ ክብርኻ። ኣሜን። የቲኻኒ ናብ ግርማኻ። ኣሜን፣ ኣሜን። የቲኻኒ ናብ ክብርኻ፣ ናብ ክብርኻ፣ ናብ ክብርኻ፣ ናብ ክብርኻ፣ ናብ ክብርኻ። የቲኻኒ ናብ ክብርኻ። ነቲ ድንኳን ኣለኻ። የቲኻኒ ናብ ሕቑፍኻ። ነቲ ድንኳን ኣለኻ። የቲኻኒ ናብ ክብርኻ። ነቲ ድንኳን ኣለኻ። የቲኻኒ ናብ ክብርኻ። ናብ ክብርኻ፣ ናብ ክብርኻ ይኣቱ ኣለኹ። ናብ ክብርኻ፣ ናብ ክብርኻ፣ ናብ ክብርኻ ይኣቱ ኣለኹ። ሃሌሉያ፣ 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 ሃሌሉያ። ከምቲ ትደልዮ ናብኡ ክኸውን ኣብ ዘቐመጥካኒ ኣብኡ ክጸንዕ ተስፋ ካብ ልዕለይ ከይተፈጸመ እቲ ዝበልካኒ እውን ኣይተርፍን እዩ፣ ኣይተርፍን እዩ፣ የሱስ ኣይተርፍን እዩ፣ ኣይተርፍን እዩ፣ ኣይተርፍን እዩ። ክፍጸም እዩ ዝበልካዮ ተስፋኻ ክፍጸም እዩ ኣብ ህይወትና። ሃሌሉያ፣ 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 ሃሌሉያ። ሓንትሲ ጸኒዐ ክጽበ ዘለኹ የማን ጸጋም፣ የማን ጸጋም ይትረፈኒ፣ ይትረፈኒ ምስትውዓል ሃበኒ። ያሻባባባባባባ ሳለበ። የማን ጸጋም ይትረፈኒ ምስትውዓል ሃበኒ። ኣብ ህላውነትካ ፈውሲ ኣሎ መንፈስ ቅዱስ። ኣብ ህላውነትካ ፍሉይ ህይወት ኣሎ። ኣብ ህላውነትካ ኣብ ሰማያዊ ሓሳብ ምምልላስ ኣሎ። ኣብ ህላውነትካ፣ ሃሌሉያ፣ ዘላለማውነት ኣሎ። ህላውነትካ ይሕሸና። ህላውነትካ ይሕሸና መንፈስ ቅዱስ። ከምቲ ትደልየና ክንከውን፣ ኣብቲ ዘቐመጥካና ክንቅመጥ። ሃሌሉያ። እቲ መንፈሳዊ በረኸት ዘበለ ኣብ ሰማይ ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ይባረኽ፣ ይባረኽ፣ ኧረ ይባረኽ፣ ሽሙ ይባረኽ። እቲ መንፈሳዊ በረኸት ዝባረኸና ኣምላኽ ሽሙ ይባረኽ። ኣባና እኳ ገለ ዘይጉደለ ኣምላኽ ሽሙ ይባረኽ። ንዓና ገለ ዘይጉደለልና ኣምላኽ ሽሙ ይባረኽ። መንፈስ ቅዱስ ኣባና ዘንበረ፣ መንፈስ ቅዱስ ኣባና ዘቐመጠ ሽሙ ይባረኽ። መታን ክንጸናናዕ፣ መታን ሓይልና ክሕደስ፣ መታን ናብ ብዘሎ ሓቂ ክንከይድ። ሃሌሉያ። ሃሌሉያ። የሱስ ጎይታ እዩ። ነምልኾ ኣምላኽ ህያው እዩ። ኣሜን። ማለት ንዝተጨነቐ ነፃ ዝገብር፣ ኣሜን። ንዝኸበዶ ነፃ ዝገብር፣ ኣሜን። ንዝኸበዶ ነፃ ዝገብር፣ ኣሜን። ንዝተኣስረ ዝፈትሕ። ሃሌሉያ። ክንእውጆ ኢና፣ ኣሜን ዶ? ኣየራት ክሰምዕ ጥራይ ዘለዎ፣ ኣሜን። ሰማያት ክሰምዕ ጥራይ ዘለዎ። ህያው እዩ ንሱ። ህያው ክትብሎ ከለኻ ድማ ገለ ነገር ዝገብር እዩ፣ ኣሜን ዶ? ስለዚ ሎማዓንቲ ምልዋጥ ዝደሊ ኣሎ ዶ? ሓድሽ ነገር ዝደሊ ኣሎ ዶ? ምክንያቱ እግዚኣብሔር ኣብ ጸጽባሕ ሓድሽ ስለ ዝኾነ ሎሚ ድማ ሓድሽ ነገር ገብር። ሃሌሉያ። በቃ ኣብ ጸጽባሕ ንደቁ ክባርኽ ዘይስልክዮ ኣምላኽ፣ ሰላም ከብዝሕ ዘይስልክዮ ኣምላኽ፣ ምሕረት ከብዝሕ ዘይስልክዮ ኣምላኽ፣ ጸጋ ከፍስስ ዘይስልክዮ ኣምላኽ፣ ህያው ዝኾነ ኣምላኽ ኣብዚ ጉባኤ ህያው እዩ። ሃሌሉያ። ዝተጨነቐት ነፃ ክገብር እዩ ሎማዓንቲ፣ ኣሜን። ንዝጸበባ ነፃ ክገብር እዩ ሎማዓንቲ፣ ኣሜን። ኣብ ዝተዓጽወ ዘላ ኣብ ክፉት ቦታ ክገብራ እዩ። ሃሌሉያ። ንዝሞተ ነገርካ ከተስእ ሎማዓንቲ፣ ሃሌሉያ። ፍንሕንሕ ከብሎ እዩ ሎማዓንቲ፣ ሃሌሉያ። ህያው ኣምላኽ ስለ ዝኾነ። ዝተጨነቐ ፍትሒ ተውጻሉ፣ ዝጸበቦ ተጸናንዖ፣ ተጸናንዖ። ኣብ ዝተዓጽወ ምኽፋት ትኽእል፣ ምኽፋት። ሞይቱ እንዳበሉ፣ ሞይቱ እንዳ ህያው ትብል። እስኪ እንደገና። ዝተጨነቐ ፍትሒ ተውጻሉ፣ ንዝጸበቦ ተጸናንዖ፣ ኣብ ዝተዓጽወ ምኽፋት ትኽእል፣ ሞይቱ እንዳበሉ ህያው እዩ ትብል። ዝተጨነቐ ፍትሒ ተውጻሉ፣ ንዝጸበቦ ተጸናንዖ፣ ኣብ ዝተዓጽወ ምኽፋት ትኽእል፣ ሞይቱ እንዳበሉ፣ ሞይቱ እንዳበሉ ህያው እዩ ትብል። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣብቂዑ ዝበለ ምስኪን ኣጆኻ ክትብሎ። ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣብቂዑ፣ ሎምስ ኣብቂዑ ዝበለ ምስኪን ኣጆኻ ክትብሎ። ሃሌሉያ። ኣልኣዛር እኳ ተሲኡ ህይወት ዘሪእካ፣ ማህፀን ሳራ እኳ ከፊትካ ህይወት ዘሪእካ፣ ኣልኣዛር እኳ ተሲኡ ህይወት ዘሪእካሉ፣ ማህፀን ሳራ እኳ ከፊትካ ታሪኽ ለዊጥካ፣ ኣልኣዛር እኳ ተሲኡ ህይወት ዘሪእካሉ፣ ማህፀን ሳራ እኳ ከፊትካ ታሪኽ ለዊጥካ፣ ኣምነካ እስኻሲ ይኣምነካ፣ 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 ኣምነካ እስኻሲ ይኣምነካ፣ ይኣምነካ፣ ይኣምነካ። ሃሌሉያ። ካንሰር ዝኾነ ዝሞተ ነገር ሎማዓንቲ ህያው ኮይኑ ክትረኽቦ ኢኻ። ሃሌሉያ። ህያው እዩ ጉባኤ ጎይታ። ኣእዳዉ ዝርጉሓት እየን። ሃሌሉያ። ናይ ምድሓን ኣእዳዉ ዝርጉሓት እየን። ዝሞተ ነገር ሎማዓንቲ ጨንዩ ዝበልካዮ ነገር ሎማዓንቲ ህያው ክኸውን እዩ። ህይወት ክዘሪ ሎማዓንቲ። ሃሌሉያ። ዝተዓጽወ ነገር ከም ማህፀን ሳራ ዝተዓጽወ ተስፋ ዝተቖርጾ ታሪኽ ዝልውጥ ኣብዚ ጉባኤ ኣሎ። ሃሌሉያ። ዝተጨነቐ ፍትሒ ተውጻሉ፣ ዝተጸበቦ ተጸናንዖ፣ ዝተዓጽወ ምኽፋት ትኽእል፣ ሞይቱ እንዳበሉ ህያው እዩ ትብል። ጎይታ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣብቂዑ ዝበለ ምስኪን ኣጆኻ ክትብሎ። የሱስ ንስኻ ትኽእል ኢኻ፣ ትኽእል ኢኻ፣ ትኽእል ኢኻ። ሎምስ ኣብቂዑ ዝበለ ምስኪን ኣጆኻ ክትብሎ። ኣምነካ እስኻሲ ይኣምነካ፣ ይኣምነካ፣ ይኣምነካ። ኣምነካ እስኻሲ ይኣምነካ። ኣምነካ፣ ኣምነካ፣ እስኻሲ ይኣምነካ፣ ይኣምነካ፣ ይኣምነካ። ኣምነካ፣ እስኻሲ ይኣምነካ፣ ይኣምነካ። ኣልኣዛር እኳ ተሲኡ ህይወት ዘሪካሉ፣ ማህፀን ሳራ እኳ ከፊትካ ታሪኽ ለዊጥካ። ኣልኣዛር እኳ ተሲኡ ህይወት ዘሪካሉ፣ ማህፀን ሳራ እኳ ከፊትካ ታሪኽ ለዊጥካ። ሃሌሉያ፣ ሃሌሉያ፣ ሃሌሉያ። የሱስ ህያው እዩ። ካብዚ ጉባኤ እውን ሎማዓንቲ፣ ሎሚ በዚ ረፍዲ እዚ ነዚ ጉባኤ እዚ ክትፍውስ፣ ነዚ ጉባኤ ክትበጽሕ፣ ሕቶታት ዘበለ ክትምልስ ህያው ኢኻ መንፈስ ቅዱስ። የሱስ ኢለ ስሙ ጸዊዐ፣ ሓይለ ተሓዲሱ፣ ካብ ድኻም በርቲዐ። የሱስ ኢለ ስሙ ጸዊዐ፣ ምርኮይ ተመሊሱ፣ ጸላተይ ስዒረ። የሱስ ኢለ ስሙ ጸዊዐ፣ ሓይለ ተሓዲሱ፣ ድኻም በርቲዐ። የሱስ ኢለ ስሙ ጸዊዐ፣ ምርኮይ ተመሊሱ፣ ጸላተይ ስዒረ፣ ጸላተይ ስዒረ፣ ጸላተይ ስዒረ፣ ጸላተይ ስዒረ፣ ጸላተይ ስዒረ፣ ምርኮይ ተመሊሱ፣ ጸላተይ ስዒረ፣ ምርኮይ ተመሊሱ፣ ጸላተይ ስዒረ፣ ምርኮይ ተመሊሱ፣ ጸላተይ ስዒረ። የሱስ ኢለ ስሙ ጸዊዐ፣ ሓይለይ ተሓዲሱ፣ ኣብ ድኻም በርቲዐ። የሱስ ኢለ ስሙ ጸዊዐ፣ ምርኮይ ተመሊሱ፣ ዋዋ። ሃሌሉያ፣ ጸላተይ ስዒረ፣ ጸላተይ ስዒረ፣ ጸላተይ ስዒረ፣ ጸላተይ ስዒረ። ምርኮይ ተመሊሱ፣ ጸላተይ ስዒረ፣ ምርኮይ ተመሊሱ፣ ጸላተይ ስዒረ፣ ምርኮይ ተመሊሱ፣ ጸላተይ ስዒረ፣ ምርኮይ ተመሊሱ፣ ጸላተይ ስዒረ፣ ምርኮይ ተመሊሱ፣ ጸላእተይ ስዒረ፣ ሓይለይ ተሓዲሱ፣ ካብ ድኻም በርቲዐ፣ ሓይለይ ተሓዲሱ፣ ካብ ድኻም በርቲዐ። እወ ስሙ ፈውሰዩ፣ እወ ስሙ ሰላመይ፣ ሰላመዩ፣ እወ ስሙ ዕረፍተይ፣ ዕረፍተዩ፣ እወ ስሙ ህይወተይ፣ ከይጸዋዕክዎ ኣይውዕልን፣ ኣይውዕል፣ ከይጸዋዕክዎ ኣይሓድርን፣ ብዘይብኡ፣ ብዘይብኡ ነይኮነለይ፣ ድቃስ የብለኒ፣ ወሃዮታተይ፣ ብዘይብኡ ነይኮነለይ፣ ድቃስ የብለኒ፣ ወሃዮታተይ፣ ብዘይብኡ ዘይኮነለይ፣ ድቃስ የብለኒ፣ ወሃዮታተይ፣ ብዘይብኡ፣ ብዘይብኡ፣ ሃሌሉያ፣ ድቃስ የብለኒ፣ ወሃዮታተይ፣ ብዘይብኡ፣ ብዘይብኡ ዘይኮነለይ፣ ድቃስ የብለይ፣ ብዘይብኡ፣ ብዘይብኡ ነይኮነለይ። ምብርባር ክኸውን እዩ። ሃሌሉያ። ዝረግፍ ክረግፍ እዩ። ሃሌሉያ። ዝቕንጠብ ክቕንጠብ እዩ። ሃሌሉያ። ዘይኮነለይ፣ ድቃስ የብለኒ፣ ብዘይብኡ፣ ብዘይብኡ ዘይኮነለይ። እስኪ ብሓባር የሱስ፣ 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 የሱስ። ናይ በሎ፣ በሎ፣ ጸዋዕዮ የሱስ፣ የሱስ፣ የሱስ። ናብ ክብሪ ዘደይብ ሽም፣ ናብ ሓይሊ ዘደይብ ሽም። የሱስ፣ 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 የሱስ። ዘይጽገብ ስም፣ ዘይምኖ ስም፣ ዘይጽገብ ስም፣ ዘይምኖ ስም፣ መመሊሰ ጽውዖ የሱስ ይብል። የሱስ ይብል። የሱስ ይብል። መመሊሰ የሱስ ይብል። መመሊሰ ጽውዖ የሱስ፣ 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 የሱስ። ዘይጽገብ ስም፣ ዘይምኖ ስም፣ ዘይጽገብ ስም፣ ዘይምኖ ስም፣ መመሊሰ። ሄይ፣ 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 ሄይ። ህያው ስም፣ ሃሌሉያ። መመሊሰ፣ መመሊሰ ጽውዖ፣ መመሊሰ ጽውዖ፣ የሱስ ይብል፣ መመሊሰ ጽውዖ፣ መመሊሰ ጽውዖ፣ የሱስ ይብል፣ መመሊሰ ጽውዖ፣ የሱስ፣ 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 የሱስ። ዘይጽገብ ስም፣ ዘይምኖ ስም፣ ዘይጽገብ ስም፣ ዘይምኖ ስም፣ መመሊሰ ጽውዖ። ሰይ፣ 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 ሰይ። ሃሌሉያ። ጽውዖ። የሱስ ይብል፣ መመሊሰ ጽውዖ። መመሊሰ ጽውዖ። የሱስ። ኢየሱስ፣ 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 ኢየሱስ። ሽምካ ዘንጠብጥብ ቅብኢ ኣለዎ። ሃሌሉያ። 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 ካብቲ ቅብኣት ዝተላዕለ ድማ ኣርዑት ተሰብረ። ካብቲ ቅብኣት ተላዕለ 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 ድማ ኣርዑት ተሰብረ። ካብቲ ሽም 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 ተላዕለ ድማ ኣርዑት ተሰብረ። ሃሌሉያ! የብልካን ተወዳዳሪ፣ የብልካን ተወዳዳሪ፣ የብልካን ተወዳዳሪ የሱስ፣ የብልካን ተወዳዳሪ የሱሰይ፣ የብልካን ተወዳዳሪ። ህያው ኢኻ ንስኻ። ኣሜን። ህያው ኢኻ ንስኻ። ሃሌሉያ። ህላውነትካ ይጥዕመና። ህላውነትካ ይሕሸና። ምልኣታዊ ዘሎ፣ ፍጽምናዊ ዘሎ። ሃሌሉያ። እግዚኣብሔር ኣምላክ ይመስገን ይኹን። ባህ ደብል መንፈስ፣ ባህ ደብል መንፈስ። ሕጉሳት ዲና? ናብ ቤት እግዚኣብሔር ንኽድ ምስ በሉኒስ ተሓጎስኩ በል። ዝተሓጎሰ ተሎ እስከ ሓጎሱ ይግለጸሉ ንእግዚኣብሔር ኣምላኽ። ኣበይ ኣሎ እቲ ሓጎስና? ኣበይ ኣሎ እቲ ክብሪ? ክብሪ እስከ ንሃቦ ነዚ ድግብኦ። ሰናይ ድኾነ ኣምላኽ፣ ፈዋሲ ድኾነ ኣምላኽ፣ ህያው ኣምላኽ ኢና ነምልኽ ኣሕዋተይ። እግዚኣብሔር ኣምላኽ ዝተመስገነ ይኹን። ባህ ኢልና መጺእና፣ ባህ ኢልና ኣምሊኽና፣ ኣምሊኽና፣ ካብኡ ድማ ፈውሲ ተቐቢልና ክንወጽእ ኢና። ካብኡ በረኸት ተቐቢልና ክንወጽእ ኢና። እግዚኣብሔር ኣምላኽና ዝተመስገነ ይኹን። ሃሌሉያ። ከመይ ነይሩ ቅንያትና? ዝሓለፈ ሰንበት ኣነ ጥራሕ እየ ወኺረ ዘለኹ መስለኒ። ኣምሊጥኒ ዶ? ጽቡቅ ግዜ ነርና። ብኣካል ዶ ኣይነበርኩን እምበር መንፈስ ግን ምሳኻትኩም እየ ነይረ። እግዚኣብሔር ኣምላኽ ዝተመስገነ ይኹን። ቅንያትና ጽቡቕ ነይሩ። እግዚኣብሔር ኣምላኽ ትንክፈና ኣሎ፣ የበርትዓና ኣሎ፣ ህላውነቱ ይፍለጠና ኣሎ። ምሳኹም ኣለኹ ዝበለ ቃል ኣምላኽ ህያው ምዃኑስ ኣብ መዓልቲ መዓልቲ የረጋግጸና ኣሎ። እግዚኣብሔር ኣምላኽ ዝተመስገነ ይኹን። ረቡዕ ጽቡቕ ግዜ ነርና። ፕሮግራምና ሰዓት 6:30 እዩ ዝጅምር። ሰዓት 8፣ 8:15 ኣቢልና ክንውድእ ኢና። በጃኹም እቶም ዝጥዕመኩም ንኣምላኽ በቃ ገጽ ኣምላኽ ደሊና ኢና ንመጽእ። ካልእ መደብ የብልናን፣ ግን ምስ መንፈስ ኣምላኽ ተራኺብና ክንወጽእ። ዝጥዕመኩም ዘበለ ኩልኹም ኣይትትረፉ ክብለኩም ደሊ፣ ከበርትዓኩም ደሊ። ቁሩብ ዋጋ ከፊልና ንምጻእ። እግዚኣብሔር ኣምላኽ ዝተመስገነ ይኹን። ጽቡቕ ግዜ ነረና ረቡዕ። ናይ ሰንበት መደብና እውን ጅምር ኣሎ። ሰዓት ክንደይና ንጅምር? 10። ናይ እግዚኣብሔር መንፈስ በይን ገርኹም ዝራኸበና ኣይንፈልጥን። ብጸሎት ክራኸበና ይኽእል፣ ብኣምልኾ ክራኸበና ይኽእል፣ ብቃሉ ክራኸበና ይኽእል። ግን ሕብረት ምሳና ደሊ ኣሎ። ሕብረት ምሳና ናይ እግዚኣብሔር ሕብረት ምሳና ምህላው ነረጋግጸሉ ድማ ኢና እዩ። ነንሕድሕድና ድማ ገጽ ኣምላኽ ክንደሊ ከለና ብሓባር ኮይና እግዚኣብሔር ኣምላኽ ዝተመስገነ ይኹን። ከበርትዓኩም ደሊ ጽቡቕ መንፈስ እዩ ዘለና። ሞኒ፣ ዝሓለፈ ሰንበት ጽቡቕ ግዜ ከም ዝነበረኩም ኣነ ብፌስቡክ፣ ብዩቲብ ከታተለኩም ጸኒሐ። እግዚኣብሔር ኣምላኽ ሰናይ ጽቡቕ ግዜ ኣሕሊፍና። ከምቲ ትፈልጥዎ ናይ መወዳእታ ክልተ ሰሙን፣ እታ ቀዳመይቲ ናይ ህፃናት፣ እታ ናይ መወዳእታ ሰሙን ድማ ንመንእሰይ ቁሩብ ግዜ ክንቦም ኢና። ምስኦም ኮይና ንእግዚኣብሔር ከነገልግል ህፃውንቲ ስጋዕ ድመፁ፣ መደባትና ክንነግረኩም ኢና። ዳሕራይ ናብ ዕሽርን መባእን ጸሎት ክንኣቱ ኢና። ስጋዕ ሽዑ እቶም ቆልዑ ተዳልዮም ኣብዚ ቦታ ክሕዙ እዮም እሞኒ ህፃናት ሎሚ እውን ከገልግሉና እዮም። ኢየሱስ ክርስቶስ እንታይ ኢሉ? "ንህፃናት ሕደግዎም ናባይ ይምፅኡ" ኢሉ ወዶ። ኣብ ካልእ ቦታ ድማ እንታይ ይብል? "ኣፍ ቆልዓ ቆልዑን ህፃናትን ምስጋና ኣዳሎኻ" ይብል። ኣብ ኣፍ ቆልዑትን ህፃውንትን ምስጋና ኣዳለኻ ይብል። ኢየሱስ ክርስቶስ እኳ ንእግዚኣብሔር ኣመስጊንዎ። ቆልዑ ንእግዚኣብሔር ከመስግኑ እግዚኣብሔር ኣምላኽ ብኦም ገይሩ ይዛረብ ከም ዝኾነ በዓል እኳ መስኪረሎም ኣሎ እሞኒ ልብና ከፊትና ንስምዓዮም። ሒደት ክመስለና ክእል እዩ፣ ናይ ህፃናት ቋንቋ ክመስለና ክእል እዩ፣ ግን እግዚኣብሔር ኣምላኽ ብኣቶምን ክዛረበና እዩ እሞኒ ልብና ከፊትና ንዓቶም ቆልዑ ክንሰምዖም ኢና። እግዚኣብሔር ኣምላኽ ዝተመስገነ ይኹን። ድሕሪኡ ናብ መባእን ዕሽርን ክንከይድ ኢና። ዳሕራይ ቃል ኣምላኽ ክንሰምዕ ኢና። ሎሚ ቃል ኣምላኽ ዘካፍለና ሓውና ሄኖክ እዩ። ኩልና ድልዋት ንኹን። እግዚኣብሔር ኣምላኽ ዝተመስገነ ይኹን። መባእን ዕሽርን ክንጸሊ ኢና። ናጹ ነጁ መጽያ ትጽልየልና እያ። ብድሕሪኡ ክንገብሮ? ኣራይ፣ ቆልዑ ይምፁ እምበር። ቆልዑ ይምፁ። ድሕሪ ቆልዑ ክንጽሊ ኢና ናብ መባእን ዕሽርን። God, thank you for today. Thank you for protecting us. Let us have a good session. In Jesus' name I pray, amen. 1 Peter chapter 4, verse 8. Above all, love each other deeply, for love covers a multitude of sins. Joshua chapter 1, verse 8. Keep this book of the law always on your lips. Meditate on it day and night, that you will be careful to do everything that is written on it, and that you will be prosper and successful. All the prophets testify that through his name you will receive forgiveness of sins. Acts 10:43. Who called you holy is holy, so be holy in all you do. 1 Peter chapter 1, verse 15. God is good. Surely Jesus is coming quickly, Maranatha. Isaiah 40:10. Do not fear, for I am with you. Do not be afraid, for I am your God. Love is patient, love is kind, it does not envy, it does not boast, it is not proud, it does not dishonor others, and it keeps no record of wrong. Love does not delight in what is evil, but rejoices in what is good. Love always protects, it always trusts, it always hopes, and it always perseveres. Love never fails, but when there are prophecies, it will be ceased. When there are tongues, it will be stilled. And when there is knowledge, it will pass away. For we are known in part, and we prophesy in part. For when I was a child, I thought like a child, I acted like a child, and I reasoned like a child. But when I grew, I put the ways of childhood behind me. For when we prophesy in part, when completeness comes, what is in part will disappear. For as we see a reflection in the mirror, but we will soon see face to face, for we are known in part, and I know fully, even as I am fully known. 1 Corinthians 13:4-13. Have I commanded you? Be strong and courageous. Do not be discouraged, for the Lord your God will follow you wherever you go. Joshua chapter 1, verse 9. Thank you, God, for this day. ካልኣይ እግረይ በራኺ እዩ። መጀመርታ ኤፍራ ዘርአል እዩ። When pride comes, disgrace follows. With humility comes wisdom. Proverbs 11:2. Jesus, cover us in the blood of Jesus so Satan cannot get us. ዋሳ ኣሎኒ፣ ዋሳ እግዚኣብሔር ኣምላኽ ዝተመስገነ ይኹን። ኩላህና እስኪ ኣእዳውና ዘርጊሕና ንባርኮም። ነዚ ዘዳልው ደሎ ድማ ነዞም ቆልዑ ቃሊ ደላ ሰላም እግዚኣብሔር ኣምላኽ ኣጸቢቑ ይባርካ። ንዓ ቅድም ክነመስግና ተሊ። ቀሊል ኣይኮነን ንቆልዑ ምእላይ። ሒዝካ ኮፍ ምባል ጥራሕ ኣይኮነን፣ ግን ንዓቶም ትምህሮም ስለ ደላ፣ ናብቲ ሓቂ ትመርሖም ስለ ደላ፣ እዚ ድማ ካብ ኣምላኽ ጸጋ ዝተቐበለቶ ስለ ዝኾነስ ኣብዚሑ ክባርኻ ንጽልየላ። እግዚኣብሔር ኣምላኽ ዝተመስገነ ይኹን። ስለ ሰላም የመስግነካ ኣለኹ። ስለ ሓወይ ጆሲ እውን የመስግነካ ኣለኹ። ንህፃናት ምእላይ ቀሊል ኣይኮነን። ከምቲ ቃልካ ዝበልካዮ የሱስ ንቆልዑ ሕደግዎም ናባይ ይምፁ ኢልካ ኢኻ። ንሕና ድማ እግዚኣብሔር ኣቦይ ናባኻ መሊስና ነማዕቅቦም ኣለና። እስኻ ከተዕብዮም፣ መዓልቲ መዓልቲ እስኻ ደለካ ሓሳብ ኣብ ውሽጦም ክትገልጽ እግዚኣብሔር ኣምላኽ የመስግነካ ኣለኹ። ከተዕብዮም፣ ብጸጋኻ ክትከቦም፣ ሓለዋኻ ኣብኣቶም ድማ ከተብዝሕ፣ ብቓልካ ድማ እግዚኣብሔር ኣቦይ ክትሕብሕቦም እጽሊ ኣለኹ። ሎሚ ህፃውንቲ እዮም፣ ጽባሕ መናእሰይ ክኾኑ እዮም። ድሕሪ ጽባሕ ድማ እግዚኣብሔር ኣቦይ ንዓና ደኣልዩ ዓበይቲ ኮይኖም ድማ ንዓና ድምህሩ ክኾኑ እዮም። ንሕና ብድሕሪት ክንስራዕ፣ እሳቶም ኣብ ቅድሚት ክወፁ፣ ናካ ድማ እግዚኣብሔር ኣቦይ ሓለዋ የድልዮም እሞኒ በዚ ሰዓት እዚ ጸጋኻ ከተብዝሓሎም ክትሕልዎም ጽሊ ኣለኹ። ሓደ ቃል ከነብብ እሞ ቃል የሱስ ክርስቶስ ጸለዩ ቃል ክባርኾም እየ። እግዚኣብሔር ኣምላኽ ዝተመስገነ ይኹን። ኣብ ሉቃስ 10 ዘሎ ሓደ ቃል ከነብብ እየ። በታ ግዜ እቲኣ የሱስ ብመንፈስ ቅዱስ ተሓጐሰ በለን። ኣቦይ ጐይታ ሰማይን ምድርን ነዚ ካብ ብሕታትን ካብ ለባማትን ስለ ዝሓባእካዮ፣ ንህፃውንቲ ኸዓ ስለ ዝገለጽካዮ፣ ኣቦይ ስምረትካ ኣብ ቅድሜኻ ከምዚ ስለ ዝኾነ ኣመስግነካ ኣለኹ ኢሉ። እግዚኣብሔር ኣምላኽ ዝተመስገነ ይኹን። ብህፃናት ገሩ እግዚኣብሔር ኣምላኽ ክትንክፈና ዝደለየ ይመስለኒ። መዓልቲ መዓልቲ ድማ ስምረቱ ሓሳቡ ክገልጸሎም ንጽሊ። ብጎይታ ብኢየሱስ ክርስቶስ ስም ንባርኾም ኣለና። ብሩኻት ኢኹም፣ ንበረኸት ድማ ክትኮኑ ኢኹም። እግዚኣብሔር ኣምላኽ ይባርኽኩም። ንጸሊ። እግዚኣብሔር ኣምላኽና ነመስግነካ ኣለና ስለ ዝጸናሓና ግዜ ተመስገን። እግዚኣብሔር ኣምላኸ ብጸሎት ብመዝሙር ከምኡ ድማ ብደቅና ክትባርኸና ጸኒሕካ እሞኒ ዳዊት ሓቂ እዩ፣ ምኽንያቱ ዝሕሾ ፈሊጡ ናብ ቤት ኣምላኽ ንኸይድ ምስ በሉኒ ተሓጐስኩ ኢሉ። ሓጎስ ኣሎ ቤት ኣምላኽ። የሱስ እንድሕር ኣሎ ኩሉ ኣሎ። ሃሌሉያ። ንየሱስ ጸዊዑ ዝሓፈረ፣ ንየሱስ ጸዊዑ እንድሕሪ ተመለሰ የለን። ዘይተፈወሰ እውን የለን። ዘይተጸናንዐ የለን። ኣብ ቤት ኣምላኽካ ኩሉ እዩ ደሎ። እግዚኣብሔር ኣምላኽና ሕጂ ድማ ደጊምና ብሞባን ብዕሽርን ባርኸና። እግዚኣብሔረይ ነዚ ዘዋጻ ድማ ንስኻ ንቤተ ኣምላኽ መውዓሊ ክትገብሮ ንኹሉ ድማ ክትባርኾ ብሽም የሱስ ክርስቶስ ስም ሓደ ኣምላኽ ኣሜን። ቃል ዘካፍለና ሓውና ሄኖክ። ግን ዓንቶይ ከየመስገንኩ ኣብ መዘመራን ዘገልግሉ ዘሎ እግዚኣብሔር ኣምላኽ ይባረኽኩም። ኣብ ጸሎት ናብ መንፈስ ኣምላኽ ተቕርባና ዘለኽን እግዚኣብሔር ኣምላኽ ይባረክን። ብዙሓት ናብ ጸሎት ዝወስዳና ኣሕዋት ኣለዋና፣ ኣወዳት ዋላ ኣዋልድ። እግዚኣብሔር ኣምላኽ ብመንፈስ እዩ ክግልገል ዝደሊ፣ ምክንያቱም እሱ መንፈስ እዩ። ኣብ መንፈስ ድማ ክንኣቱ እግዚኣብሔር ኣምላኽ ይደልየና እዩ። ስጋ መዋቲ እዩ፣ ገዲፍናዮ ንኸይድ ኢና። ብመንፈስ ግን በርቲዕና ምስ ኣምላኽ ንራኸበሉ ነገር እንድሕር ሃልዩ ቅድም ብምስጋና ኣብቲ ህልውንኡ ክንኣቱ። እግዚኣብሔር ኣምላኽ ይባርኽክን ክብለክን እንደሊ። ሰላም ሓብተይ፣ እግዚኣብሔር ኣምላኽ ይባርኽኪ። ዋላ ረቡዕ ዋላ ሰንበት ብመዝሙር ብጸሎት ብዙሕ ተገልግለና ስለ ዘላ እግዚኣብሔር ኣምላኽ ኣዝዩ ካብዚ ንላዕሊ ድማ ጸግኡ የብዝሓልኪ ክብል ፈቱ። እግዚኣብሔር ኣምላኽ ይባርኩም። ናብ መዘምራን ድማ ከምኡ እግዚኣብሔር ኣምላኽ ይባርኩም። ትኺልና ናብ ቃል ኣምላኽ ክንከይድ ኢና። ሄኖክ መጺኡ ከገልግለና እዩ። እግዚኣብሔር ክዛረበና እዩ። ልብና ጥራሕ ድልው ይኹን። ንሕና እንድሕር ተዳሊና እግዚኣብሔር ንዓና ዝብላ ኩሉ ሳዕ ሓድሽ ነገር ኣለዎ እሞኒ እግዚኣብሔር ኣምላኽ ድማ ድልው ይግበረና። Thank you ኣማኒ። እግዚኣብሔር ይባርኩም። ኣምላኽ ይባረኽ። ሰለስተ ጉባዝ ኣብ ቅድሚት ኣምፅኤ ነይረ፣ ሕጂ ራብዓይ መፅኤልኩም ኣለኹ ኣነ። ሕጂ እውን ኣነ ራብዓይ ክስለፍ ኣብዚኣ ኮይነ ማለት እዩ። ሓሙሻይካ ተፀበ እዩ። ከም ደው ኢልኩም ዘለኹም ተፀበ እዩ። ኣምላኽ ይባረኽ። እስኪ እግዚኣብሔር ረዲእና፣ ብሓቂ ኣምላኽ ረዲእና እዩ። ዝረዳእ ኣምላኽ ምሳና ኣሎ። እግዚኣብሔር ይባረኽ። እስኪ ንእሽተይ ክንጽሊ ኢና። እስኪ ኣምላኽ ክዛረቦ ዝደለይ ክዛረበና፣ ከምቲ እሱ ዝደልዮ ገይሩ ክዛረበና፣ ከምቲ ንሕና ንደልዮ ደይኮነ፣ ከምቲ እሱ ዝደልዮ ናብ ዝሓይሽ፣ ናብ ዝበለጸ ቦታ ምንታን ክንከይድ፣ ኣምላኽ ክዛረብ ከሎስ ናብ ዝሓይሽ ነገር ምንታን ክንከይድ እዩ ዝደሊ። እግዚኣብሔር ክምህረና ከሎ፣ ክግስጸና ከሎ ዝሓይሽ ስለ ዝፈልጥ እዩ። ዝበልጽ ነገር ስለ ዝፈልጥ እዩ። ስለዚ ኣምላኽ ኣባይን ኣባኻትኩም ዝሓይሽ ነገር ኣለዎ። ብሉጽ ነገር ከ ኣለዎ። ናብ ብሉጽ ነገር ድማ እዩ ዝመርሓና። ከምቲ ተደጋጊሙ ዝበሃል፣ እግዚኣብሔር ጓሳና እዩ። ብሓቂ ጓሳ እዩ። ነታ ተድልያ ነፍሲ ዝጓሲ ኣምላኽ ኣለና። ከምቶም ጓሳ ዘይብልና ሰባት ኣይኮና፣ ጓሳ ኣለና። ኣቦ ኣለና፣ መጸናንዒ ኣለና፣ መራሒ ኣለና፣ ሓያል ኣለና፣ ጅግና ኣለና። እቲ ዝተጸጋዕናዮ ኣምላኽ ንሱ ልዕሊ ኩሉ እዩ። ኣብ ኩሉ ድማ ስልጣን ኣለዎ። ዝደልዮ ዝገብር፣ ዝተዛረቦ ድማ ድፍጽም ኣምላኽ እዩ ዘለና። ስለዚ እስኪ ኣምላኽ ተዛረበኒ በልዎ። እስኪ ኣምላኽ ክዛረበኩም እዩ። ኣምላኽ ክዛረበና እዩ። ብኸመይ መገዲ ናበይ ክንከይድ ከም ዝግብኣና ንሱ ክነግረና እዩ። የሱስ ነታ ትደልዮ ነፍሲ፣ ነታ ትጸምኦ ነፍሲ፣ ነታ ሓረር ትብሎ ነፍሲ። ስለዚኣ 17 ዓመት ደም ዛሕዛሕ ዝበላ፣ ሰፈር ክዳን እኳ እንተ ተንከኹ ክሓውየ ኢላ ወፂኣ። ተንኪያ ሓውያ። ብሓቂ ንእሽተይ ምትንካይ ዘድልዮ፣ ካብኡ ድማ ሓይሊ ክወፅእ እዩ። እቲ ሓይሊ ድማ ነቲ ዘቐንዘወካ ነገራት ክፍውስ እዩ። ነቲ ፈውሲ ዝተሰኣነሉ ነገራት ንሱ እንታይ ክገብሮ እዩ? ጸጥ ከብሎ እዩ። ነታ ትበኪ ነፍስኻ እንታይ ክገብራ እዩ? ምጽንናዕ ክህባ እዩ። ሓንቲ ጥራይ ንኣምላኽ ንተንክዮ፣ ንልቡ ንተንክዮ፣ ንሰፈር ክዳኑ ንተንክዮ። ስለዚ ነዚ ተረዲኣ ብምድፍፋእ እኳ እንተዘይከኣለት፣ ጉልበት እኳ እንተዘይሃለዋ፣ ነገር ግን ሓንቲ ነገር ሒዛ መጽያ። ሰፈር ክዳኑ እኳ እንተተንከኹ ኢላቶ። ብዙሓት ተንክዮሞ እዮም፣ ብዙሓት ደፊኦሞ እዮም። ነገር ግና ከማ ገይሩ ዝተንክዮ ሰብ የለን። ንሳ ግና ብእምነት እያ ተንክያቶ። ምስ ተንክየቶ ድማ ነገራታ ጸጥ በለ። ነገራትና ጸጥ ክብል ምንታን፣ ኩነታትና ጸጥ ክብል ምንታን፣ እቲ ዝርብሸና፣ እቲ ዝኸብደና፣ እቲ ዝጾርና ኩሉ ጸጥ ምንታን ክብል ሰፈር ክዳኑ ንተንኪ። እቲ መጸናንዒ ምሳና እዩ፣ እቲ ሓያል ምሳና እዩ። እግዚኣብሔር ሆይ ነመስግነካ ኣለና። ሕጂ እውን ብቃልካ ጌርካ ክትዛረብ፣ ንዓይ ንባርያኻ ድማ ክትድግፈኒ ይጽሊ ኣለኹ። ኣቦ፣ ንስኻ ከም ቃልካ ኢኻ፣ ኣብ ቃልካ ኢኻ። ከም ቃልካ ትነብር ስለ ዝኾንካ፣ እግዚኣብሔር ሆይ፣ ንቃልካስ ከም ቃልካ ጌርና ክንሪኦ፣ ናብቲ ዝሓይሽ ነገር ድማ ብቃልካ ጌርና ክንጥምቶ፣ ነቲ ዝወደቕናሉ ድማ ብቃልካ ጌርና ክነዕርዮ፣ ነቲ ዝደኸምናሉ ድማ ብቃልካ ጌርና ክንብርትዓሉ ኣቦ ፈውሲ ዝኸውን ቃል ክትህበና ይጸሊ ኣለኹ። ኣብ ምስማዕና እግዚኣብሔር ሆይ ከምቲ ንስኻ ትደልዮ ክንሰምዕ ኣቦ ክትድግፈና ይጸሊ ኣለኹ። ንልብና ክትከፍት ኣብ ቃልካ ተኣምራት ምንታን ክርኢ ኣዒንተይ ክፈተለይ ተባሂሉ ከም ተጻሓፈ ኣቦ ኣብ ቃልካ ተኣምራት ምንታን ክንርኢ ኣዒንትና ክፈት። ብስም የሱስ ኣሜን። እግዚኣብሔር ይባረኽ። ኣምላኽና ጻድቕ እዩ። እግዚኣብሔር ሓያል እዩ። ቅድሚ ናብቲ ቃል ኣምላኽ ምእታው እስኪ ሓንቲ ህክያ ክህክየኩም። ሓደ ግዜ እዩ ሓደ ሰብኣይ ከምዚ ሕጂ ከይኮነ ሃንን ቤቢን ከይኮነ ማለት እዩ። ቀደም እቲ ሰበይቲ ገለ እዩ ዝበሃል ነይሩ። ምሽ ሕጂ ሃንን ቤቢ ከይተቐየረ ማለት እዩ። ድሓር እቲ ሰብኣይ ኣብ ሳሎን ኮፍ ኢሉ እቲ ሰበይቲ ገለ ይብላ፣ ዝገዛ ጨንዩ ገለ ገለ ኢልዋስ እንታይ ጨንዩ ምስ በላስ ሰበይትኻ ያው ኣይ ናይ ቀደም ኣደና ወይ እንደ ያ ብዙሕ ቆልዓ ከተሊካ ሽግር እዩ ዘሎ። ገለ ተበጭበጨት ወይ እዚ ቆልዓ ሸይኖ ከይከውን ተገለ ትብል ክዳውንቲ ትቕይረሉ ነቲ ትቕይረሉ። ሰብኣይ ካብ ሳሎን ኮይኑስ እንታይ ዝገዛ ጨንዩ ጥራይ ገላ ይብላ። ወይ እቲ ቆልዓ ከይትከውን እታ ቆልዓ ከይትከውን እንዳበለት ነዛ ገዛ ብፅብፅ ኣቢላቶ ክተእርዮ። እቲ ጨና ግን ኣይገደፎን። መደቀሲ ከይዱ ዓሪቑ መደቀሲ ምስ ኣተወስ እታ መደቀሲ ካ እቲ ጨና ኣሎ። እቲ ሰበይቲ ዋላ እዚ ገዛ እኮ ይጨንዩ መደቀሲና ገለ ኢልዋ። ዋይ እታ ቆልዓ ኣብታ ዓራት ደይባ ነይራ ኢላ ካ ነቲ ዓራት ክዳውንቲ ኣንሶላ ኣልግስ ኣልግስ ኣቢላ ኣብ መሕፀቢያ ሃልኪ ፈጢርላ። ዳሕራይ እቲ ጨና ከይገለ ናብ ካልእ ምስ ቀየርካ እቲ ጨና ከዓ ኣብኡ ኣሎ። እዚ ገዛስ እንታይ ኸ ጌርክዮ? ኩሉ ጨና ብጨና ጌርክዮ ገለ ኢልዋ። ጨና ሕማቕ ጨና ማለት እየ። ድሓር ክላ ካብዚ ገዛስ ደገ ምውፃእ ሕሸን ኢሉስ ደገ ምስ ወፀስ ሰማይ ብሰማዩ እኮ እዩ። ኣየር ብኣየሩስ ምስ ረኣዮስ ደገ ምስ ወፃ ሰማይ ርእይዋ። ደገ ምስ ወፀስ ጨና ጨንያቶስ ወይ ዓለም ብዓለማ ባያ ጨንያ ኢሉስ ገዙ ተመሊሱ ብለኩም። ዓለም ብዓለማ ጨንያ ኢሉስ ገዛ ገዙስ ኮፍ ኢሉ። እቲ ጨኑ ግን ኣበይ ነይራ? እዚኣ ነይራ። ኣብ ኣፍንጩ ከላሲ ዋላ ደገ ተወፀስ እቲ ጨናስ ኣሎ። ክላ ዓለም ብዓለማ እያ ጨንያ ኢሉ ኮፍ ኢሉ። እንታይ ክብል ደልየ? ዓለም ብዓለማ እንዳበልና ከይንድቅስ። ዓለም ብዓለማ ኣብ ነውፂ ክትርከብ ከላ ህዝቢ ኣምላክ ግና ኣብ ሓሳብ ኣምላክ ክጸንሕ ክኽእል ኣለዎ። ብዙ ግዜ ዝደጋገም ቃላት ኣሎ። ኣብቲ መወዳእታ ዘበን ፍቕሪ ብዙሓት ክዝህተል እያ ይብል እሞ እንታይ ማለት እዩ? ኩሉ ክዝህትል ኢሉስ ንሱ ኸ ኣሳፍዩ እንታይ ይገብር? ይድቅስ። ከምኡ ከይንከውን ኣብቲ ናይ መወዳእታ ግዜ ሰባት ፈትወቲ ርእሶም ክኾኑ እዮም ክብል ከሎ ንስኻ እውን እንታይ ከይትከውን ኣሳፊኻ ዓለም ብዓለማ ስለ ዝኾነት ንስኻ እውን ኣብታ ዓለም ኣቲኻስ ፈትወቲ ርእሶም ክኾኑ እዮም ኢልና እንታይ ከይንገብር? ከይንድቅስ። ኩሉ ግዜ ሰብኣይ ክገብሮ ዝግብኦ ኣብ መስትያት ኮይኑ ነቲ ጨኑ ርእዩ ክሓጽቦ እዩ ዘለዎ። ኩሉ ግዜ ዓለም ብዓለማ እያ እናበልና ከይንድቅስ ኣብ ቃል ኣምላኽ ገጽና እንዳረኣና ህይወትና ኣብ ቃል ኣምላኽ እንዳመዘና ኣካይዳና ብቃል ኣምላኽ እንዳጽረና ክንከይድ። ዓለም ብዓለማ ንዓናይ ንቃል ኣምላኽ ኣይምልከቶን እዩ ማለት እዩ። ስለዚ እንታይ ክብል ደልየ? ዓለም ብዓለማ እንዳበልና ኣሳፊና ኸፍ ከይንብል። ሰላም ኣብ ዘይብሉ ነገራት ህዝቢ ኣምላኽ ግና ሰላም ክህልዎ ክኽእል ኣለዎ። ፍቕሪ ኣብ ዘይብሉ ነገራት ውሉድ ኣምላኽ ግና ኣብ ፍቕሪ ክመላለስ ክኽእል ኣለዎ። ኣብ ዘይምእዛዝ ዝበዝሓሉ ሰዓት ህዝቢ ኣምላኽ ውሉድ ኣምላኽ ግና ኣብ ምእዛዝ ክኣቱ ክኽእል ኣለዎ። ስለዚ ዓለም ብዓለማ እናበልና ክንከይድ ፍቓድ ኣምላኽ ኣይኮነን ማለት እዩ። ስለዚ እዚኣ ትመስል እታ ምስላይ። ሎም መዓልቲ ምሳኹም ሼር ክገብራ ዝደሊ ኣብ ማቴዎስ 4 ዘላ ሓሳባት ክንሪኣ ኢና። ማቴዎስ 4 ብገለ ብገለ እኳ ምንባብ ክትሕግዘኒ ኢኻ ፍትዊ። ኦኬ። ኣብ ምዕራፍ 4 ጥቕሲ 1 እንታይ ይብል? ብድሕሪ እዚ መንፈስ ቅዱስ ንየሱስ ብዲያብሎስ ክፍትኖ ናብ በረኻ ወሰዶ። 40 መዓልትን 40 ለይትን ጾመ። ሽዑ ጠመየ። እቲ ፈታኒ ድማ መጺኡ፣ ወዲ እግዚኣብሔር እንተ ደኣ ኮይንካስ እዘን ኣእማንሲ እንጌራ ይኹና በሎ በሎ። ኢየሱስ ድማ ሰብ ካብ ኣፍ ኣምላኽ ብዝወፅእ ቃል ኩሉ ቃል ደኣ እምበር ብእንጌራ ጥራይ ኣይነብርን እዩ ዝብል ጽሑፍ ኣሎ" ኢሉ ድማ መለሰሉ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ላዕሊ ጫፍ ቤት መቕደስ ኣቖሞ። "ወዲ እግዚኣብሔር እንተ ደኣ ኮይንካሲ፣ እግርኻ ብእምኒ ከይትዕንቀፍሲ በእዳዎም ከእርዩኻ፣ ንመላእኽትኻ ምእንታኻ ይእዝዝ እሞ ዝብል ጽሑፍ ኣሎ እሞ፣ እስከ ንታሕቲ ጽደፍ" በሎ። የሱስ ድማ፣ "ንእግዚኣብሔር ኣምላኽካ ኣይትፈታትኖ ዝብል ጽሑፍ ድማ ኣሎ" በሎ። ከም ብሓድሽ ድማ ዲያብሎስ ኣዝዩ ነዊሕ እምባ ወሲዱ መንግስታት ኩላ ዓለምን ክብሮምን ኣርኣዮ እሞ፣ "ተደፊእኻ እንተ ሰገድካለይ፣ እዚ ኩሉ ክህበካ እየ" በሎ። ሽዑ ኢየሱስ፣ "ንእግዚኣብሔር ኣምላኽካ ስገድ፣ ንዕኡ በይኑ ድማ ኣምልኽ ዝብል ጽሑፍ ኣሎ እሞ፣ ኪድ ሰይጣን" በሎ። ድሕሪ እዚ ዲያብሎስ ሓደጎ፣ እንሆ ድማ መላእኽቲ መጺኦም ኣገልገልዎ ይብለና። ኣምላኽ ይመስገን። ኣብዚኣ ኣርእስቲ እንታይ ክህባ ደልየ? እተን ዓበይቲ ፈተናታት ኢለየን፣ ወይ ድማ እተን ሰለስተ ንየሱስ ዝተፈተነሉ ፈተናታት፣ ዓበይቲ ፈተናታት እየን። እዚአን ፈተና ብታሪኽ እንተ ደኣ ሪኽሞ ብጣዕሚ ዓበይቲ ፈተና እየን። ዘበን መለወጢ ክንብሎ ይኽእል እየ፣ ወይ ድማ ክልተ መንግስታት ዝተመቐለሉ ሰዓት እዩ። እዚ ፈተና ቀሊል ፈተና ኣይኮነን። ክርስቶስ ኣብ መጀመርትኡ ኣገልግሎት ኣብ ዝጀመረሉ ሰዓት ዝተፈተነሉ ፈተና እዩ። ቀሊል ፈተና ኣይኮነን። ዕምቆት እንተ ደኣ ሪናዮ ብጣዕሚ ቀሊል ፈተና ኣይኮነን። ምኽንያቱ እዚ ፈተና እዚ ንክልተ መንግስቲ እንታይ ዝገበረ እዩ? ዝመቐለ እዩ። እዚ ድማ መንግስቲ ኣምላኽን መንግስቲ ሰይጣንን ዝተፈላለየሉ ፈተና እያ። ኣብዚኣ ፈተና እንተ ደኣ ርኢናያ፣ ንኣብነት ኣብ፣ እስኪ ፍትው ኣንብበለይ፣ ኣብ ሕዝቅኤል 28:13 17። 13 ክሳብ 17 ዘላ። ንስኻ ኣብ ኤደን ገነት እግዚኣብሔር ነበርካ። በብዝዓይነቱ ክቡር እምኒ፣ ሰርዲዮስ፣ ቶጳዝዮን፣ ከልቀድዮን፣ ክሪስሎት፣ ሰርዲዮክ፣ ያስጲስ፣ ሰፊሮስ፣ ክሪስጶራስ፣ ስመራግዶስ ወርቅን ተኸዲንካ ነበርካ። እቲ ከበሮኻ ዕንደርኻን ምሳኻ ነበረ። በታ እተፈጠርካላ መዓልቲ ተዳለወ። ንስኻ ዘጽልል ቅቡእ ክሩብ ነበርካ። ኣነ ኣብታ ቅድስቲ ከረን ኣምላኽ ኣስፈርኩኻ። ኣብ ማእከል እቲ ኣእማን ሓዊ ተመላለስካ። ካብታ እተፈጠርካላ መዓልቲ ጀሚርካ ክሳዕ እቲ ኣበሳ እተረኽበካ ግዜ ብመንገድኻ ፍጹም ነበርካ። ብብዝሒ ንግድኻ ውሽጥኻ ብዓመጻ መልአ እሞ ሓጢኣት ገበርካ። ስለዚ ኣታ እተጽልል ክሩብ ካብቲ ከረን ኣምላኽ ከም ርኹስ ደርቢኹኻ። ካብ ማእከል እቲ ኣእማን ሓዊ ኸኣ ኣጥፋእኹኻ። ብምኽንያት ምልክዕካ ልብኻ ተዓበየ፣ ብኽብረትካ ድማ ጥበብካ ኣባላሽኻ። ኣብ ምድሪ ጻሕ ኣበልኩኻ፣ ክርእዩኻስ ኣብ ቅድሚ ነገስታት ወፈኹኻ። እግዚኣብሔር ይባርካ። ሕጂ ኣብዚ ታሪኽ እንተ ደኣ ርኢናዮ፣ ቅድሚ ኣዳም ምፍጣሩ ዝነበረ ሰይጣን ንርኢ ማለት እዩ። ወይ ድማ እቲ መልኣኽ፣ ዋላ ኣብቲ ኢሳያስ እንታይ ይብሎ? "ኣብ ልዕሊ ርእሲ ደበናታት ክድይብ፣ ነቲ ኣዝዩ ልዑል ክመስል እየ በልካ" በለ ይብለና። ሕጂ እዚ ፈተና ኣብ ሰለስተ እንተ ደኣ መቒልናዮ፣ ኣብ መጀመርታ እንታይ ፈቲንዎ? ብዛዕባ መግቢ ፈቲንዎ። ምስ ጠመየሲ እንታይ ግበር ኢልዎ? "ነዚ እምኒሲ ናብ እንጀራ ቀይሮ" ኢልዎ። ሕጂ እዚ ፈተና ቀሊል ፈተና ኣይኮነን። ብዝኾነ ግን ጸላኢ ኣብ ንዓይ ንዓኻትኩም ዝፍትነሉ ግዜ መዓስ እዩ? ኣብቲ ንሕና ደኺምናሉ ዘለና ወይ ድማ ሓጓፍና ርእዩ እንታይ ይገብር? ብኡ እዩ ዝፍትነና። ስለዚ ኣብቲ ሰዓት የሱስ ክርስቶስ እንታይ ገይሩ ኣሎ? ጠምዩ ኣሎ። ስለዚ ነቲ እንጀራ ናብ እምኒ ቀይሮ እሞ እስኪ ብልዓዮ ኢልዎ። ኣምላኽ ከም ዝገብር ይፈልጥ እዩ። ሕጂ የሱስ ክርስቶስ ድማ እንታይ ኢልዎ? ኣብታ ደስ ዝብለኒ፣ ብድሕሪ እዚ መንፈስ ቅዱስ ድሓር እንታይ ኢልዎ? እቲ ፈታኒ ድማ መጺኡ፣ "ወዲ እግዚኣብሔር እንተ ደኣ ኮይንካስ ነዚ ኣእማንሲ እንጌራ ይኹንካ" በሎ። የሱስ ግና፣ "ሰብ ካብ ኣፍ ኣምላኽ ብዝወጽእ ቃል ደኣ እምበር ብእንጌራ ጥራይ ኣይነብርን እዩ ዝብል ጽሑፍ ኣሎ" ኢሉ መለሰሉ። ስለዚ ክርስቶስ ዝመለሰሉ መልሲ እንታይ እዩ? ሰብ ክነብር ዝኽእለሉ ብእንጀራ ጥራይ ከም ዘይነብር እንታይ ገይርሉ? መብርሂ ሂብዎ ማለት እዩ። ስለዚ ኣብቲ ኩሉ ወንጌላት እንተ ደኣ ርኢናዮም፣ ኣብ ብዙሕ ወንጌላት ኣብ ማቴዎስ 14:15 ዘሎ የሱስ ክርስቶስ ነዚ ቃል ብተግባር እንታይ ገይርዋ እዩ? ብተግባር እንታይ ገይርዋ እዩ? ሰሪሕዋ እዩ። ምኽንያቱ ኣብ ማቴዎስ 14 ብዙሓት ሰዓብቲ ምስ ከዱ፣ 5,000 ዝኾኑ ምስ ከዱ፣ ኣብታ ማቴዎስ 14 ሓሙሽተ ይብሎ፣ ኣብታ ኸዓ 15 ኸዓ 7,000 እዮም ዝኾኑ። ኣብቲ ሰዓት እቲ እንታይ ኢልዎም? ድብላዕ ሃብዎም ምስ በሎም እንታይ ኢሎም? ንሕና የብልናን። ነዚ ኩሉ ዝኣክል ህዝቢ እንታይ ኣይኮነን? ዝምግብ መግቢ የብልናን። ከመይ ጌርና ክንምግቦ ኢሎም። ኦኬ፣ ኣብ ማእከልኩም እንታይ ኣሎ ኢልዎም? ሓሙሽተ ዓሳን። ሕጂ ነቲ ዘሎ ነገራት እንታይ ገይርዎ? ሕጂ ሰብ ክነብር ዝኽእል ነገር ብእንጀራ ጥራይ ከም ዘይነብር፣ ሕጂ እቲ ነንጀራ እንታይ ገይርዎ? ብቃል ኣምላኽ ገይሩ ድማ ኣብዚሕዎ ማለት እዩ። ሕጂ፣ ኣነ ንስኻትኩም ኣብዚ ቦታ፣ ብፍላይ ኣብዚ ዓዲ፣ ኣነ ኣብ ህይወተይ ርእየዮ፣ ኣብዚ ዓዲ ካብ ዝኣቱ ብዛዕባ መግብን ድስተይ ጸልየ ይፈልጥኒ። ሓቂ ትሓይሽ። ፈተና ዘለዎ ሰብ የለን ኣብዚኣ፣ ኣብዚ ምድሪ ማለት እዩ። ኣብዚኣ ድብላዕ ድስተይ እንታይ ኣይኮነን? ንዓና እንታይ ኣይኮነን? ጾምን ጸሎትን ንወስደሉ መገዲ የብልናን። ጾምን ጸሎትን ንወስደሉ እንዳ ወረድና ክንከይድና ማለት እዩ። ስለዚ እቲ ጸላኢ ክፍትነና ዝኽእል ነገራት እንታይ እዩ? ስለዚ የሱስ እንታይ ኢልዎ? ነዚ እምንስ ናብ እንታይ ግበሮ ኢልዎ? ናብ እንጀራ ቀይሮ ኢልዎ። ንሱ ዝመለሰሉ እንታይ ኢልዎ? ወዲ ሰብ ኢልዎ፣ ሰብ ብቃል ኣምላኽ ብዝወፅእ ቃል እምበር ብእንጀራ ጥራይ ከም ዘይነብር እንታይ ይገብር? ኣርገጸሉ ይብለና። ዋላ ኣብ ታሪኽ መጽሓፍ ቅዱስ ተዳሪናዮም ንእስራኤላውያን ካብ ግብፂ ምስ ወፅኦም 40 ዓመት ምስ መርሖምሲ እሱ እንታይ ይገብሮም ነይሩ? ይምግቦም ነበረ። ምኽንያቱ ጸላኢ ነዚ ነገር እንታይ ዝገብር ኣይኮነን፣ ድስሕቶ ኣይኮነን። ክንደይ ኣሎ ብዝብላዕ እንታይ ዝገብር? ዝፍተን ማለት እዩ። ንኽብላዕ ኢሉ እንታይ ዝገብር? ብዙ ዋጋ ዝኸፍል ማለት እዩ። ስለዚ የሱስ ክርስቶስ ካብቶም ዓበይቲ ፈተናታት እንታይ ኢልዎ? ነዚስ ቀይራ ኢልዎ። ንሱ ድማ እንታይ ኢልዎ? ሰብ ኣነ ንስኻትኩም ንነብር ዘለና ብንበልዖ ብንሰትዮ ጥራይ ደይኮነ ብቃል ኣምላኽ ከም ዝኾነ ኣርጊፅና ክንፈልጥ ይግባአና እዩ። ዝብላዕ ስለ ዘለና፣ ፍሪጅ ስለ ዘለና፣ ሙሉእ መግቢ ስለ ዘለና ብኡ ጥራይ ንነብር ዘለና እንተ ደኣ መሲልና እንታይ ክንከውን ኢና? ስሒትና ኣለና። ስለዚ በቲ ንበልዖ ሕጂ ኣብዛ ዓዲ ብፍላይ ብትበልዖ ነገር ኣይትጭነቕን ኢኻ። ከምታ ዝበልክኹም ብዙ ሰብ ዝጭነቕ ዘሎ ኣይመስለንን እዩ። ሓቅኻ እዩ። ዘለኻ ይህቡኻ እዮም ካር እንታይ ኢኻ ትጭነቕ? ኣብ ስቶር ምስ ኣተኻስ ኦርጋኒክ ዲኻ ኣይ ኦርጋኒክ ዲኻ? ምኽንያቱስ ኩሉ ሕውሱ ስለ ዝኾነ ኣብታ ኦርጋኒክ ክብሉኻ እቲ ኦርጋኒክ ዲ ኦርጋኒክ I don't know። ግን ኣብኡ ኢኻ ትጭነቕ። እቲ ተበሊዐዮ እንታይ ኸውን እዩ? እዚ ከምዚ ምኽንያቱ ሓንሳ ሓንሳስ ሕቶ ይኾነኒ። ዓመት ሙሉእ ጸባ ዘይውዳእ ብፍላይ ጸባ ኩሉ ስቶራት ካበይ ይምንጩ ትብል እሞ ገሊኡ ገለ ይሕውሰሉ ገለ ብዙ ዜናታት ትርኢ ማለት እዩ። ነገር ግና ኣነ ንስኻትኩም ልብና ሓሳብና በቲ ንበልዖ ጥራይ ንነብር ከም ዘለና ነገራት ክንወፅእ ይግብኣና እዩ። ብቃል ኣምላኽ ከም ዝንበር፣ ቃል ኣምላኽ ከም ዘመላልሰና፣ ቃል ኣምላኽ እዩ ብህይወት ዘንብረ። ነቲ ዝበላዕኻዮ ሲ፣ ብቃል ኣምላኽ ቀዲስካ፣ ብቃል ኣምላኽ ባሪካ ንሱ እንታይ ይገብረካ እዩ? የንብረካ እዩ። ስለዚ እንታይ ክብል ደልየ? ካብዚ ዓይነት ኣተሓሳሰባ ክንወፅእ ይግባአና እዩ። ስለዚ የሱስ ክርስቶስ ጸላኢ ከይዱ ዝፈተኖ እንታይ እዩ? ነዚ ቀይራ ኢልዎ። ኣብ ካልኣይቲ ፈተና እንታይ ኢልዎ? ሽዑ ዲያብሎስ ናብ ቅድስቲ ከተማ ወሲዱ ኣብ ላዕሊ ጫፍ ቤተ መቕደስ ኣቆሞ። ወዲ እግዚኣብሔር እንተ ደኣ ኮይንካስ እግርኻ ብእምኒ ከይንቀፍስ ኣእዳዎም ከእርዮኻስ ንመላእክቲ ምእንታን ክእዝዙልካስ እንታይ ግበር? ጽደፍ በሎ ኢልዎ። ንሱ ኸ እንታይ ኢልዎ? ወዲ ኣምላኽ እንተ ኾንካ ኢልዎ። ኣብኣ እንታይ ኢልዎስ? ንስኻስ ወዲ ኣምላኽ እንተ ደኣ ኮይንካ፣ ሕጂ ወዲ ኣምላኽ እንተ ደኣ ኮይንካ ዝበሎ ኣብ ማቴዎስ የሱስ ክርስቶስ ንሓዋርያት ክዛረቦም ከሎ እንታይ ኢሎም? ሰብ ብዛዕባይሲ መን ይብሉኒ ኢሉ ሓቲትዎም። እስኪ መን ይብሉኒ ኢልዎም። ገሊኦም ዮሃንስ ይብልዎም፣ ገሊኦም ካብቲኦም ነቢያት ይብልዎም፣ ገሊኦም ሕጂ ወዲ ጸላኢኻ እንታይ ኢልዎስ? ምናልባት ንስኻሲ ወዲ ኣምላኽ እንተ ደኣ ኮይንካ፣ ሕጂ እታ እንተ ደኣ ኮይንካ እትብል ቃል ቀላል ቃል ኣይኮነትን። እስኪ ፈትና። ወዲ ኣምላኽ እንተ ደኣ ኮይንካ፣ ሕጂ ሓያል እንተ ደኣ ኮይንካ፣ ከምዚ እንተ ደኣ ኮይንካ ዝብል ቃል ኣዝዩ ሓደገኛ፣ ንውሽጥኻ እንታይ ዝገብር እዩ? ዝፍትን ቃል እዩ። ስለዚ እንታይ ኢልዎ? ወዲ ኣምላኽ እንተ ደኣ ኮይንካሲ እስኪ ጽደፍ ኢልዎ። ሕጂ ወዲ ኣምላኽ ምዃኑ መረጋገጺ ናይ ዲያብሎስ ኣየድልዮን እዩ። ንሱ ካበይ ከም ዝመጸ፣ ናበይ ከም ዝኸይድ እንታይ ይገብር እዩ? ይፈልጥ እዩ። ስለዚ ኸኣ እንታይ ኢሉ ኣብ ኩሉ መጽሓፍ ቅዱስ ኣብቲ ወንጌል እንተ ዳሪናዮሲ፣ የሱስ ድማ ብዛዕባ ሰባት ምስክር እንታይ ይገብር ነይሩ? ኣይደልን ነይሩ። ሰባት ምስክርነት ናቱ እንታይ ኣየድልዮን እዩ? ኣየድልዮን እዩ። ስለዚ ኣብ ማቴዎስ እንታይ ኢልዎም? ሰባት ብዛዕባይሲ እንታይ ይብሉ ኢልዎም። ኣብ ዙርያይሲ ብዛዕባይሲ እንታይ ይዝረብ? ንዓይስ መን ይብሉኒ? ሽኩሎም እንታይ ኢሎም? ገሊኦም ከም ዝብሉኻ፣ ገሊኦም ከም ዝብሉኻ፣ ገሊኦም ኤልያስ ይብሉኻ፣ ገሊኦም ካብቲ ዝመጽእ ነቢያት ይብሉኻ፣ ገሊኦም ዋው። ንስኻትኩም ከ ብዛዕባይስ እንታይ ትብሉ ኢልዎም። ሕጂ ወዲ ኣምላኽ ምዃኑ ዝፈለጦ መን እዩ? መንፈስ ቅዱስ እዩ። መንፈስ ቅዱስ ብጴጥሮስ ገይሩ እንታይ ኢልዎ? ጴጥሮስ ድማ ንስኻሲ ወዲ ህያው ኣምላኽ ኢኻ ኢልዎ። የሱስ እንታይ ኢልዎ? ጴጥሮስ ኢልዎ። እዚ ምግላጽ ካበይ እዩ? ካብ ላዕሊ ተገሊጹሉ። ካብ ላዕሊ ምስ ተገለጸሉ እዩ። ሰባት ክርስቶስ ክርእይዎ ከለውስ ኣብ ደገ እንታይ ኣሎ? የሱስ ከም ተራ ሰብ ይመስል፣ ምሽ? ብገለ እምነታት ከማና ይብልዎ። ንሱ ግና ከማና ኣይኮነን። ንሱ እንታይ እዩ? ወዲ ህያው ኣምላኽ እዩ። ስለዚ ጸላኢ ዝፈተኖ እንታይ ኢሎ? ንስኻስ ወዲ ህያው ኣምላኽ እንተ ደኣ ኮይንካ፣ ወዲ ኣምላኽ እንተ ደኣ ኮይንካ፣ እስኪ እንታይ ግበር? ጽደፍ፣ ናብ ላዕሊ ጽደፍ ኢልዎ። ንሱ ድማ እንታይ ኢሎስ? ንእግዚኣብሔር ኣምላክካ እንታይ ትግበሮ? ኣይትፈታትኖ። ብዙ ግዜ ኣብ ብሉይ ኪዳን ተዳሪናዮም፣ ህዝቢ እስራኤል ድማ ንእግዚኣብሔር እንታይ ገብርዎ ነይሮም? ፈታትንዎ ነይሮም። በረኻ ስጋ ደሊና ኢሎም። እግዚኣብሔር ኣምላክኩም እንታይ ይብሎም? ኣይትፈታትንዎ ኸ ይብለና ማለት እዩ። ስለዚ ጸላኢ ኣብተን ዓበይቲ ፈተናታት ንክርስቶስ ኣብታ ናይ መጀመርታ ኣገልግሎቱ ዝተፈተነሉ ፈተና እዩ። ቀሊል ፈተና ኣይኮነን። ኣዝዩ ከቢድ ፈተና እዩ ነይሩ ማለት እዩ። ስለዚ ኣብታ ሳልሰይቲ ዝፈተነሉ ፈተና እንታይ ኢልዎ? የሱስ ድማ ንእግዚኣብሔር ኣምላኽ ደሓር ከም ብሓድሽ ዲያብሎስ ኣብ ኣዝዩ ነዊሕ እምባ ወሲዱ መንግስቲ ኩሉ ዓለም እንታይ ገበሮ? ክብሮምን ኣርኣዮ በሎ። ኣብዚ ኢና ሕጂ ክንሪኦ ዝደለኹ። ሰይጣን ንመንግስታት ኩሉ ክብርታት ኩሉ ምስ ኣርኣዮስ እንታይ ይበሎ? ፍግም ኢልካ ስገደለይ ይበሎ። መንግስታት ኩሉ ዓለምን እንታይ ገበሮ? ክብሮምን ኣርኣዮሞ፣ ተደፊእኻ እንተሰገድካለይ እዚ ኩሉ ክህበካ እየ በሎ ኢሎ። እንታይ ክብል ደልየ? ኣብታ መጀመርታ ታሪኽ፣ ኣብታ ሕዝቅኤል ዘንበብናያ እንተዳሪናያ፣ ቅድሚ ኣዳም ምፍጣሩ መን እዩ ተፈጢሩ? ቅድሚ ኣዳም መላእክቲ ተፈጢሮም ነይሮም። ስለዚ መላእክቲ ኣብ ዝተፈጠረሉ ሰዓት፣ ሰይጣን ድማ ኣብቲ ዝወደቐሉ፣ ኣብ ሕዝቅኤል 28፣ ኣብ ኢሳያስ ዝተዛረቦ፣ ኢሳያስ 14 ካብ 12 ክሳብ 21 ዘሎ ሓሳባት ንሪኦም። ኣብቲ ሕዝቅኤል ክሳብ እንታይ ኣብታ ሕዝቅኤል ዝበሎ እንታይ ኢሎ? ክሳብ ትወድቕ ፍጹም ነበርካ ኢልዎ። ፍጹም እዩ ነይሩ። ንኣምላኽ ዘገልግል እዩ ነይሩ። ነገር ግና ዋላ ኣብ መጽሓፍ ቅዱስ እንታይ ይብሎስ፣ ጸላኢስ ሓሶት ካብ ገዛ ርእሱ እንታይ ይገብር? የውፅእ። ሕጂ መን ፈቲንዎ እንተ ኢልና፣ እናስ ካብ ገዛ ርእሱ እንታይ ኣውፅእዎ? ሓደ ነገር ኣምፅኡ። ሕጂ ክንጥንቀቐሉ ዝግባኣና ኣብ ልብና፣ ኣብ ልቢ ሰብ ብፍላይ ኣብታ ክንከዳ ኢና። እንታይ ኢልዎ ሽኦ? እዚ መልኣኽ ዝተፈጠረ እንታይ ክመስል ደልዩ? ንኣምላኽ ክመስል ደልዩ። ብልቡ ድማ እንታይ ገበረ? ተዓበየ። ከመይ ገይረ ንሱ እንታይ ክገብረኒ ኢልዎ? ገዛእኒ ኢልዎ። ኣነ ኣምላኽ ክኸውን እየ ኢሉ እንታይ ገበረ? ዓመፅ ኣልዓለ። ዓመፅ ምስ ኣልዓለ፣ ድሓይ እንታይ ኢልዎ? ኣብ ኢሳያስ እንታይ ኢልዎ? ኢሳያስ 14፣ ኣይ ኣታ ብሩኽ ኮኾብ ወዲ ወጋሕታ፣ ከመይ ኢልካ ካብ ሰማይ ወደቅካ ኢልዎ። ንስኻስ ንኣህዛብ ዘውደቅካስ ከመይ ኢልካ ናብ ምድሪ ተደርበኻ ኢልዎ። ንስኻስ ኢልዎ፣ ብልብኻስ ናብ ሰማይ ክድይብ፣ ንዙፋነይ ድማ ኣብ ልዕሊ ከዋኽብቲ ኣምላኽ ልዕል ከብሎ፣ ኣብ ወሰን ሰሜን ኣብ ልዕሊ ከረን ማሕበር ክቕመጥ እየ በልካ ኢሉ። ሕጂ ካብ ገዛ ርእሱ እንታይ ገበረ? እዚ ፈጠራ ፈጠረ ማለት እዩ። ሕጂ እንሪኦ ዘለና ነገራት ብፍላይ ድማ ኣብ ቤተ ኣምላኽ ይኹን ኣብ ደገ ዘሎ ነውፂ እንታይ እዩ? ክብሪ ርእስኻ ወይ ድማ ኣነ ዝብል። ሕጂ ኣብዚ እንታይ ዝብሎ ዘሎ? ኣነ ኢልዎ። ንስኻስ ብልብኻስ ናብ ሰማይ ክድይብ፣ ንዙፋነይ ድማ ኣብ ልዕሊ ከዋኸብቲ ኣምላኽ ልዕል ከብሎም እየ ኢልዎ። ምኽንያቱ እንታይ ክኸውን? ገዛኢ ክኸውን። ምኽንያቱ እንታይ ክኸውን? ኣብ ትሕቲ ኣምላኽ ኮይኑ ክነብር ስለ ዘይደለየ እንታይ ይገብር? ንሱ ገዛ ርእሱ መልኣኽ ክኸውን ደልዩ ማለት እዩ። ብዙ ናይ ደገ ኣብ ደገ እዩ። ብፍላይ ኣብ ውሽጢ ቤተ ኣምላኽ ኩሉ ግዜ ነውፂ ዝመፅእ እንታይ ብምድፍፋእ እንታይ ዝመፅእ? ኣነ ዝብል ወይ ድማ ንስኻ ናይ ምምላኽ ደረጃ ክመፅእ ከሎ እንታይ ይመፅእ? ምድፋእ። ዋላ ኣብ ኩሉ ወንጌላት እንተ ዳሪናዮም ሲ ኣብ ማቴዎስ 20:28 እንተ ዳሪኹሞም ሲ ኣደ ዮሃንስን መፅያ እንታይ ኢላቶም ንክርስቶስ? ደቀይስ ሓደ ክፅሊ ጸሎት ኢላቶ። ደቀይስ ኢላቶ። ዮሃንስን ሃዲዮም ብመን? ሃዲዮም ከ ብየማን ክኾኑ። ሕጂ ድሌት ናይ ሰብ ኣብ ነፍሲ ወከፍ ሰብ፣ ሕጂ ኣብ ልቢ ነፍሲ ወከፍ ስም እስኪ መን እዩ ገዛ ይኾን ዘይደሊ? ኩሉ ሰብ ይደሊ እዩ። ግን ኩሉ ሰብ ገዛ ይኾን ኣይኮንን እዩ። ኩሉ ሰብ እንታይ ክኾን ይደሊ እዩ? ኣብ ልቡ ዘሎ እዩ። ሕጂ ድሌታታ እንታይ ነይራ? ሓደ ወዳ ብየማን ክኸውን፣ ሓደ ወዳ ድማ ብጸጋም ክኸውን፣ ኣብ ዓበይቲ ሹመት ክህሉ ማለት እዩ። ኢየሱስ ድማ እንታይ ኢልዋ? ትልምንዎን ትፈልጡ እንዲኹም ኢልዋ። ነገር ግና ትሕት ኢልና እንተ ደኣ ሪናዮም ሲ ኣብ ኩሎም ድማ ምጉርምራም ኮነ ይብለና። ምኽንያቱ እንታይ ነይሩ? ተቐዲሞም እምበር ነይርዎም እዩ። መን ቀደመ ነይሩ? ተቐዲሞም። ስለ ተቐደሙ እንታይ ኢሎም? ኣብ ኩሎም ድማ ምጉርምራም ኮነ ኢሎም። ስሊኦም እንታይ ገበሩ? ኮረዩ። ምኽንያቱ ኣብ ኩሉ ሰብ እንታይ ስለ ዘሎ ማለት እዩ? ድሌታት ስለ ዘሎ እዩ። ስለዚ ኣብ ኢሳያስ እዚ ወዲ ወጋሕታ ዝብሎ ወይ ድማ እዚ መልኣኽ ኣታ ብሩህ ኢልዎም፣ ኣብ ልዕሊ ርእሲ ደበናታት ክድይበ ነቲ ኣዝዩ ልዑል ክመስል እየ በልካ በሎ። ሕጂ ንኣምላኽ ምምሳል ምስ ደለየስ ናብ ምንታይ መጺኡ? ናብ ውድቀቱ ኣትዩ ማለት እዩ። እሱ ድማ ሲሶ ዝኾኑ ረእይዎ። እሱ እቲ ዝወደቐሉ ውድቀት ናበይ ኣምፂዋ ሽዑ? ናበይ ኣምፂዋ? ብድሕሪ መን ተፈጢሩ? ሰብ ተፈጢሩ። እግዚኣብሔር ድማ ንኣዳምን ሄዋንን ፈጠረ ይብለና ኣብ ዘፍጥረት 4 እንተዳሪናዮ። ሰብ ምስ ፈጠሮ ድማ ንምድሪ እንታይ ግበርዋ ኢሎም? ልዋ ግዝኡ ኢልዋ ምሽ። ነገር ግና ኣብ ልቢ ሰብ እንታይ ኣላታ? እቲ እሱ ዘውደቐቶ ውድቀት እንታይ ኣላ? ኣላ። ምኽንያቱ ንሱ ብልቡ ንኣምላኽ ምስ ደለየ፣ ብልቡ ኣብ ዙፋን ኣምላኽ ምስ ጠመተ፣ ብልቡ ካብቲ ዘለዎ ነገር ምዕጋብ ምስ ሰኣነ፣ ንኣምላኽ ክደራደር ምስ ጀመረ፣ ጻህ ኢሉ እንታይ ገበረ? ካብኡ እዩ ኸ እንታይ ጀሚሩ? ክልተ መንግስቲ ኮይኑ። ኣብ ምድሪ ክልተ መንግስቲ እዩ ዘሎ። ኣብ ሰማይ ክልተ መንግስቲ ማለት መንግስቲ ኣምላኽን መንግስቲ ሰይጣንን ኣሎ ማለት እዩ። ብርሃንን ጸልማትን ኣሎ ማለት እዩ። ስለዚ እዚ ዝወደቐ መልኣኽ ድማ ኣብ ዘፍጥረት 4 እንታይ ገይርዋ? ነታ ታሪኽ ደጊሙ። ኣብ ዘፍጥረት 4 ኣንብበለይ እስኪ። ዘፍጥረት 4 4:3 እያ። ብዛዕባ ናይ ኣዳምን ሄዋንን እያ። ዘፍጥረት 3 እያ። 3 እያ። 3፣ 4፣ 5። ዘፍጥረት 3 ካብ 4 ክሳብ 5። እቲ ተመን ድማ ነታ ሰበይቲ ኣይፋልኩም፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈታ፣ ከም ኣምላኽ እውን ከም ትኾኑ፣ ጽቡቕን ክፉእን ከኣ ከም ትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም በላ። እንታይ ኢልዋ? ከም ኣምላኽ ከም ትኾኑ ስለ ዝፈለጠ እዩ እንታይ ትግበሩ ኣይትብሉ በሎም በለና። ሕጂ እቲ ዝወደቐሉ ኣወዳደቓ ንሳ እንታይ ሒዝዋ መጺኡ? ንሳ ሒዝዋ መጺኡ። ንሳ ሒዙ ምስ መጸ እንታይ ኢልዋ? ኣዳምን ሄዋንን ኣብታ ሰዓት ብዛዕባ መግቢ ዝጭነቕዎ ነገር የለን። ብዛዕባ ከምቲ ዝበልክኹም ብዛዕባ መግቢ ዝብላዕ ዝስተይ እንታይ የለን? የለን። ኣብ ዙርያኦም እንታይ ኣሎ? ኩሉ ኣለዎም። ነገር ግና ጸላኢ እንታይ ይፈልጥ እዩ? እቲ እሱ ዝወደቐሉ ኣጽዋር ከምታ ኣብ ማቴዎስ ዘንበብናዮ ንክርስቶስ ዝፈተኖስ እንታይ ኢልዎስ? ትገደለ ኢልዎ። ትፈልጡ ዲኹም? ሰብ ብፍላይ ድማ ኣነ ንስኻትኩም ኣብ ማእከል ሆሊውድ ስለ ዘለና፣ ማለት ኣብ ዙርያና ጥቓና እያ ዘላ፣ ብዙ ዘለዎ ሰባት፣ ብዙ ነገር ዝመልኦም ነገራት፣ ነገር ግና ኣምላኽ የለን ዝብሉ እንታይ ይገብሩ ኣለዉ? ይበዝሑ ኣለዉ። ስለዚ እንታይ ኢልዎ? ኩሉ ክብሪ ኣርኣዮም ኢልዎ። ኣብ ዓለም ዘሎ ክብረታት ከም ብሓድሽ ዲያብሎስ ድማ ኣዝዩ ነዊሕ እምባ ወሲዱስ መንግስታት ኩሉ ዓለምን ክብሮምን ኣርኣዮ። ንኩሉ ነገር ምስ ኣርኣየስ እንታይ ኢልዎ ግን? ህይወት እንካን ሃባን እያ። ህይወት እንታይ እያ? እንካን ሃባን እያ። እዚ ክበካያ ኢልዎ። ነገር ግና እንታይ ግበረለ ኢልዎ? ህግም ኢልካ ስገደለ ኢልዎ። ህግም ኢልካ እንተሰጊድካለይ እዚ ክብረታት ክበካ ኢልዎ። ቀደሙ ናቱ እዩ ነይሩ፣ ሕጂ እውን ናቱ እዩ፣ ንዝመጽእ እውን ናቱ እዩ። ነቲ ናቱስ ተመሊሱስ ክበካ ይብሎ ኣሎ። ነገር ግና ሕጂ እንታይ ክብል ደልየ? ስለዚ ንኣዳምካ እንታይ ኢልዋ? ከም ብሓድሽ ጽቡቕን ክፉን ከም ትፈልጡ ከም ኣምላክ ከም ዝኾንኩ ስለ ዝፈለጠ እዩ ነዚያ እንታይ ትግበርዋ ትብልዋ በሎም በለና። ሽዑ ንሳቶም ድማ ነየናይ ወሲዶሞ? ለካስ እዚያ እንተበሊናስ መን ክንመስል ኢና? ንኣምላኽ ክንመስል ኢና። ማዕረ ኣምላኽ እንታይ ገይሮማ? ነፍሶም ሰሪዖማ። ላይ ንሪኦ ዘለና ሕጂ ጫው ጫው ዘሎ ዓለም ንኣምላኽ እንታይ እንዳገበርዎ? ኣምላኽ የለን ዝብል መደምደምታ እንዳኸደ ዝኸደሉ ሰዓት እዩ። ኣምላክ ግን ኣብ ዙፋኑ ኣሎ። እዚ ምስ በለት ናይ ውድቀታ መጀመርታ ኮይኑ፣ ከምቲ ንኡ ዘውደቆ ኣወዳድቃ ኣዳምን ሄዋን ድማ በታ ሰዓት እትያ ነቲ ነገር እቲ፣ እታ ሰበይቲ ድማ ነታ ኦም ምብላዕ ጥዕምቲ፣ ኣዒንታ ከዓ ጽብቕቲ ጥበብ ብምሃባ ከተብህግ እማ ምዃና ርኣያ። ካብ ፍሬኣ ወሲዳ ድማ በልዐት። ሕጂ ሰይጣን ዝተጠቀመሉ ወይ ድማ እቲ መልኣኽ ዝተጠቀመሉ ነገራት እንታይ እዩ? ንኣምላኽ ምምሳል። ንኣምላኽ ምምሳል ምስ እተዎ ናብ ውድቀት ከም ዘእተዎ ስለ ዝፈልጥ፣ ኣብ ልቢ ነፍሲ ወከፍ ሰብ ድማ እንታይ ከም ዘሎ ስለ ዝፈልጥ እንታይ ገይሮ? ነዚያ መርዚ ዝኾነ ሓሳባት ንኣምላክ ከም ትመስሉ፣ ንዑ ከም ትመስሉ ስለ ዝፈልጥ እዩ ካብዚኣ እንታይ ትግብሩ ኣይትብልዑ በሎም በለን። ኣሕዋተይ፣ ጸላኢ ሰይጣን ንእዮብ ክፍትኖ ከሎ ኣብ ቅድሚ ኣምላኽ ምስ ቀረበስ እንታይ ኢልዎ? ኣብ ምድሪ ኩሉ ዘርየያ ኢልዎ። ከም እዮብ ግን ባርያ ርኢኻ ምስ በለስ፣ እዮብ ዳ ኣብ ዙርያኡ ብኩሉ ሓፂርካዮ ስለ ዝኾንካ እዩ ዘየመስግነካ ኢልዎ። ኣሕዋተይ፣ ኩሉ ተሓፂርዎ ከሎ ንኣምላኽ ዘመስግን ኣሎ። ኩሉ ተሓፂርዎ ከሎ ከዓ ንኣምላኽ ዘየመስግን ኣሎ። ስለዚ ንሱ ይኮነን መምዘኒ። ናይ እዮብ መምዘኒ እንታይ ነይሩ? ኣብ ዙርያኡ ብምምሉእ ኣይኮነን መምዘኒ እዩ። ንኣምላኽ በረኸቱ ምንጪ ኣምላኽ ምዃኑ ይፈልጥ እዩ። ንኣምላኽ ፍርሃት ከም ዘለዎ ይፈልጥ እዩ። ስለዚ ኣምላኽ ድማ እንታይ ኢልዎ? ትብዓት ስለ ዝነበሮ ብእዮብ፣ "ኪድ ነቲ ዙርያ ዝበልካዮ እንታይ ግበረሉ? ወሰደሉ" ኢልዎ። ምስ ወሰደሉ ግና እዮብ ድማ ንኣምላኽ እንታይ ገበረን? ኣይበደለን። ንኣምላኽ ድማ ተኣመነ። ስለዚ እንታይ ክብል ደልየ? ጸላኢ ከጥቅዓና ዝደሊ ነገራት እንተ ደኣ ኣሪናዮ፣ ክብሪ ኢልዎ፣ ስልጣን፣ ሃብቲ፣ ኣብዚ ግዜ ንሽሙ፣ ንስመት፣ ንንግስነት፣ ንሓይሊ ዝደፋፋእ ኢና ዘለና ማለት እዩ። ስለዚ እንታይ ክንገብር ክንክእል ኣለና? ነገር ግና ነቲ ክበካ ኢልዎ እትገብሮ ነገራት፣ ኣብ ዙርያኹም ዘለዉ ነገራት ብምብዛሕኩም ክሰግድዎ ዝግባኣኩም ንኣምላኽ ጥራይ እዩ። ኣብ ዙርያና ኣፍ ደገ ስራሕ ክኽፈት ከሎ ካብ ኣምላክ ከውፅኣካ ዝኽእል ነገራት እንተ ደኣ ሃልዩ ንሱ እንታይ ኣይኮነን? ክንፍትሾ ይግብኣና ማለት እዩ። ስለዚ እንታይ ኢልዎም? ኩሉ ነገራት ምስ ረኣዮ፣ ነገር ግና ኢልዎም፣ ክብሮም ኣርኣዮ፣ ተደፊእኻ እንተሰገድካለይ ግና እዚ ኩሉ ክህበካ እየ በሎ። ክህበካ እንተ ደኣ ኮይነ፣ ኣፍ ደገ ክኸፍተልካ እንተ ደኣ ኮይነ፣ ነገር ግና ንዓኻ ንስኻ ንዓይ ክትገብር ኣለካ፣ ግም ኢልካ ክትሰግድ ኣለኻ። ኣነ ኣምላክካ ምዃንኩ፣ ኣነ ጎይታኻ ምዃኑ እንታይ ክትገብር ኣለካ? ምስጋድ መቸስ ቀሊል ኣይኮነን። እግዚኣብሔር ድማ እንታይ ኢልዎ? ሽዑ ኢየሱስ ንእግዚኣብሔር ኣምላክካ ስገድ ኢልዎ። ምስጋድ ዝግብኦ ነገራት ዋላ ኣብቲ ቃል ኣምላኽ ኣነ ቀናእ ኣምላኽ እየ ዝበሎ። ኣነ እንታይ እየ? ቀናእ ኣምላኽ እየ ኢልዎ። ስግደት ክወስድ ዝግብኦ ኣምላኽ ጥራይ እዩ። ኣምልኾ ክወስድ ዝግብኦ ኣምላኽ ጥራይ እዩ። እዚ ነገር ቃል ስለ ዘሎ ስለ ዝፈልጥ እንታይ ኢልዎ? ስግድ ኢልካ እንተሰገድካለይ እዚኦም ኩሎም ክብረታት እንታይ ክህበካ እየ? ኣብ ኢደይ ስለ ዘሎ እንታይ ክገብረካ እየ? ክህበካ እየ። ክህበካ እንተ ደኣ ኮይነ ግና እንታይ ክገብር እየ? ክሰግድ ኣለካ ኢልዎ። ዓበይቲ ፈተናታት እየን። ኢየሱስ ግና እግዚኣብሔር ኣምላክካ ስገድ በሎ ይብለና። ክንፍትሻ ዝደሊ ነገራት እንተ ደኣ ሃልዩ ብዙ ግዜ ሃብቲ፣ ስልጣን፣ ክብረት ኩሉ ካብ ኣምላኽ ደውፃእካ ንጸላኢ ንሰይጣን ንመላእክቱን ደስግደካ እንተ ደኣ ኮይኑ ንሱ እንታይ ኣይኮነን? ጥዕና ኣይኮነን። ኩሉ መሊእልኩም ከሎ ስግደትኩም ግን ንኣምላኽ ክኸውን ኣለዎ። ኩሉ መሊእልና ከሎ ንኣምላኽ ኮኔክሽንና ክነቋርጽ የብልናን። ኩሉ ኣፍ ደገ ተኸፊት፣ ሓደ ሓደ ግዜ ጸላኢ ኣፍ ደገ ይኸፍተልካ እዩ። ጸላኢ ኣፍ ደገ ምኽፋት ካብ ኣምላኽ ጥራይ ኣይኮነን። ጸላኢ እውን እንታይ ይገብር እዩ? ይኸፍት እዩ። ክኸፍት ከሎ ግና እንታይ ክገብረካ እዩ? ካብ ሕብረት እንታይ ይገብረካ? ካብ ሕብረት ከውፃእካ እንተ ደኣ ኮይኑ ነቲ ነገር እንታይ ግበርዋ? ደው ኢልኩም ረእይዎ። ነገራት ክመልእ ከሎ ልብኻ ናብ ትዕቢት ዝኸይድ እንተ ደኣ ኮይኑ እንታይ ግበሮ? ስለዚ እንታይ ኢልዎ? ንስኻስ ኢልዎ፣ ኣዝዩ እቲ መልኣኽ ብልብኻ ዝተዓበኻ ኢልዎ። ኣዝዩ ግሩም እዩ ነይሩ። ኣዝዩ ብሉጽ እዩ ነይሩ። ኦ ሽሩሩ ይብሎ ኸዓ፣ ንስኻስ ብመልክዕኻ እንታይ ገበርካ? ተዓበኻ ኢልዎ። ኣዝዩ ብግርማ ስለ ተዓበየ፣ ትዕቢት ምስ ኣተወ ድማ ናይ ትዕቢት መወዳእታ እንታይ ኢልዎ? ውድቀት እያ ኢላ። ትዕቢት መን ትቕድማ? ውድቀት እያ ትቕድማ። ልቡ ትዕቢት ምስ ተዓበየ እንታይ ቀዲማቶ? ውድቀት ቀዲማቶ። ስለዚ እዚአን ዓበይቲ ፈተናታት እንታይ ኣይኮነን? ቀሊል ፈተና ኣይኮነን። ዋላ ኣብ ካልኣይ ተሰሎንቄ ኣንብበለይ። ካልኣይ ተሰሎንቄ ምዕራፍ 2 ካብ 3 ክሳብ 4። ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝዕበን ሰብኣይ ዓመፃ እቲ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽእን እያ እሞ ብዝኾነ እንተኾነ ሓደ እኳ ኣይስሕትኩም። ስለዚ ኣብ ተሰሎንቄ እንታይ ኢልዎ? ንሱ እንታይ ምስ ገበረ? ኣብ መወዳእታ ድማ እንታይ ይገብር እዩ? ንሱ ርእሱ ኣምላኽ ምዃኑ ክገልጽ እዩ። ሰላም ከመጽእ እዩ ምሽ ኢሉ ኣብታ ራእይ ዮሃንስ ሰላም ዝብል ሰላም ከመጽእ እዩ። ነገር ግና ርእሱ እንታይ ክገብር እዩ? ክገልጽ እዩ። ኣነ ኣምላኽ እየ ምስ በለ ታሪኹ ክደግም እዩ ማለት እዩ። ታሪኹ ክደግም ምዃኑ። ስለዚ እዚ ወዲ ዓመፃ ከይተገልጸ ኢልዎ። ሽዑ እንታይ ይከውን እዩ? መወዳእታ ኣይከውን ኢልዎ። ስለዚ እዚ ወዲ ዓመፃ እንታይ ክገብር ክኽእል ኣለዎ? ክግለጽ ኣለዎ፣ ክወፅእ ኣለዎ። ክወፅእ እንተ ደኣ ኮይኑ ከምቲ ሕዝቅኤል ኣነ ኣምላኽ እየ ብልቡ ድማ ናብ ዙፋን ኣምላኽ ጠመተ ምስ በሎ ውድቀት ዝኾነ ሽዑ ኸዓ እታ ናይ መወዳእታ ሲኦል ዝድርብየሉ ሰዓትካ እንታይ ኣሎ ማለት እዩ? ቅድሚ ሲኦል ምድርባዩ ርእሱ እንታይ ክገብር እዩ? ክገልጽ እዩ። ስለዚ እቲ ወዲ ዓመፃ ድማ ኢልዎ። ወዲ ዓመፃ እዩ ዝብሎ? ሰብኣይ ዓመፃ። እስኪ ኣንብበለይ። ቅድም ክሕደት ከይኮነ እቲ ርእሱ ኣምላኽ ምዃኑ እናርኣየ ኣብ መቕደስ ኣምላኽ ክሳዕ ዝቕመጥ ኣምላኽ ቅዱስን ኣብ ዝበሃል ዘበለ ዝትንስእ ዘበለ ሰብኣይ ዓመፃ። ሰብኣይ ዓመፃ። እቲ ወዲ ጥፍኣት። እቲ ወዲ ጥፍኣት ይብሎ። ከይተገልጸ እታ መዓልቲ እቲኣ ኣይትመጽእን እያ እሞ ብዝኾነ እንተኾነ ሓደ እኳ ኣይስሕትኩም። ስለዚ እንታይ ኮነ ማለት እዩ? ቅድሚ ንሱ ምግሃዱ፣ ቅድሚ ንሱ መንነቱ ምግላጹ እንታይ ይከውን እዩ? መወዳእታ ኣይከውን እዩ። ስለዚ መዓስ ኣሎ ማለት እዩ? ርእሱ ዝግለጸሉ፣ መንነቱ ዝግለጸሉ፣ ብሓይሊ ዝግለጸሉ ሰዓት ኣሎ። ሽው ኣነ እንታይ ክብል እዩ? ሽው ኣነ ኣምላኽ እየ ክብል እዩ ማለት እዩ። ኣነ ኣምላኽ እየ ምስ በለ ሽው እንታይ ክኸውን ኢልዎ? መወዳእታ ክኸውን ኢልዎ። ኣሕዋተይ፣ እንታይ ክብል ደልየ? እዚአን ሰለስተ ዓበይቲ ፈተናታት ቀሊል ፈተናታት ኣይኮነን ነይረን ንክርስቶስ። ከም ዝበልክኹም ዋላ ኣብ ማቴዎስ 18 ካብ 1 ክሳብ 16፣ ካብ 6 እንተራእናስ ኣብ መንጎኦም ድማ ኣነ ዓበይ፣ ኣነ ዓበይ ይብሉ ነበሩ ይብለና። ሽኡ ኢየሱስ እንታይ ኢልዎም? ብምስላ ድማ ነገሮም ኢሎም። ኣብ ግዝኣትኩም ወይ ድማ ኣብዚ ምድሪስ መን እዩ ዝግዝእ ኢልዎ። ኣብ ማቴዎስ 18 ዘላ ኣብ ማቴዎስ ድያ ዘላ? ኣብ ማቴዎስ 1፣ እወ። 18። 18። ኣብ መንግስቲ ኣምላኽ መን ይዓቢ ትብሉ? እወ። በታ ግዜ እቲኣ እቶም ደቀ መዛሙርቱ ኣብ መንግስቲ ሰማይ መን ኮን ይበልጽ እናበሉ ናብ ኢየሱስ ቀረቡ። ንሱ ድማ ቆልዓ ጸዊዑ ኣብ ማእከሎም ደው ኣበለ። በለ ኸዓ፣ እንተዘይተመለስኩም ከም ያ፣ እንተዘይተመለስኩም ቆልዓ እንተዘይኮንኩም ናብ ከም ቆልዓ መንግስቲ ሰማይ እንተዘይኮንኩም ናብ መንግስቲ ሰማያት ከቶ ከም ዘይትኣትዉ ብሓቂ እብለኩም ኣለኹ። እቲ ከምዚ ቆልዓ እዚ ርእሱ ዘትሕት ንሱ እዩ ኣብ መንግስቲ ሰማይ ዝበልጽ። ንኸምዚ ዝበለ ቆልዓ ብስመይ ዝቕበል ንዓይ ይቕበል። እግዚኣብሔር ይባርክ። ስለዚ እንታይ ኢሎ? እቲ ከምዚ ቆልዓ እዚ ርእሱ ዘይትሕት። ኣብ ቤት ኣምላክ ክንመላለስ ከለና እቲ ልዕል ከብለና ዝደሊ ኣምላክ ጥራይ ልዕል ከብለና። እቲ ኣብ ልዕል ከብለና ከቐምጠና እግዚኣብሔር እዩ። ስለዚ እንታይ ኢልዎም? ኣብ መንጎኦም እንታይ ከም ዝነበረ በቲ ግዜ እቲኣቶም ደቂ መዛሙርቲ ድማ ኣብ መንግስቲ ሰማያት መን ኮን ይበልጽ እናበሉ እንታይ ይገብሩ ነይሮም? ናብ ኢየሱስ ቀረቡ። መን ይበልጽ? መን ይበልጽ? መን ይበልጽ? መን ይበልጽ? እንታይ ኣሎ ማለት እዩ? ብጣዕሚ ፋይት ነይሩ፣ ውግእ ነይሩ፣ ወይ ከዓ ዕግርግር ነይሩ ማለት እዩ። እቲ ምንጭኦም እንታይ እዩ? መን ከም ዝበልጽ ጥራይ እዩ ነይሩ። ርእሶም፣ ክብሪ ርእሶም እዩ ነይሩ። ኢየሱስ ድማ እንታይ ይበሎም? ሕጂ ጸላኢ እንታይ ፈቲንዎም ኣብኡ? ኩሉ ክብረታት እንታይ ገይርዎ እዩ? ሕጂ ኣብ ልቢ ሰብ ስለ ዘሎ እዩ። ኣብ ልቢ ሰብ ስለ ዘሎ ኢየሱስ ድማ ነዚ ነገር እዚ ከድርቆ ክኽእል ኣለዎ። ነዚ ምንጪ እንታይ ክገብሮ ክኽእል ኣለዎ? ከንቅጾ ክኽእል ኣለዎ። ብትምህርቲ ገይሩ እንታይ ገይርዎም? ነጊርዎም። ብልጫ ኣይኮነን። ንሱ ኸ እንታይ ኢልዎም? ኣብ መንጎኹም ቆልዓ ኣምፂሉስ ነቲ ከምዚ ዝበለ ቆልዓ ርእሱ ትሕት ዘየብል። ትሕት ኢልና ክንመላለስ፣ ኣብ ቤት ኣምላኽ ትሕት ኢልና ክንመላለስ፣ ኣብ ቅድሚ ኣምላኽ ትሕት ኢልና ክንመላለስ፣ ኣብ መንጎ ኣሕዋትና ትሕት ኢልና ክንመላለስ እግዚኣብሔር ይደልየና እዩ። ስለዚ እንታይ ኢሎ? እንተዘይተመለስኩም ከም ቆልዓ እንተዘይኮንኩስ ናብ መንግስቲ ሰማይ እንታይ ይገብሩ ንኹም? ከቶ ክትኣትዋን ኢኹም ኢሎም። እናኣትወሉ መገዲ ወይ ድማ እንታይ ኢልዎም? ከም ዘይተኣትዉ ብሓቂ እብለኩም ኣለኹ። እቲ ከምዚ ዝበለ ቆልዓ ርእሲ ዘትሕቱ ንሱ እዩ ኣብ መንግስቲ ኣምላኽ እንታይ ዝኸውን? ልዕል ዘብለና። ሕጂ ድሌታት ናይ ነፍሲ ወከፍ ልቢ ኣብ ልቢ ሰብ እንታይ ኣሎ ማለት እዩ? ልዕል ናይ ምባል፣ ጸብለል ናይ ምባል ድሌት ኣለዎ። ኩሉ ሰብ፣ ሰብ ዘበለ እንታይ ኣለዎ? ጸብለል፣ ጎብለል ኢሉ ክወፅእ ይደሊ እዩ። ዋላ ትሪኡ እንተራሪናዮ ምድሪ ሲ፣ በቃ እታ ጎብለል ዝኾነት እያ እንታይ ትኸውን? ጸብለል ኢላ ትወፅእ ምሽ? ዋላ ቃል ኣምላኽ እንታይ ኢልዎስ? ምድሪ ድማ ናይ እንታይ ኢልዋ? ናይ ሓያላት እያ ኢልዋ ምሽ? ሕጂ እንታይ ክብል ደልየ? ኣብ ቅድሚ ኣምላክ ክንመላለስ ከለና እዚ ጸላይ ውግእ ንሱ እዩ ዘሎ። ኣብ ቅድሚ ኣምላክ ክንመላለስ ከለና ከምዚ ቆልዓ ትሕት ኢልና ክንመላለስ ኣምላኽ ይደልየና እዩ። ስለዚ ነቲ ጸላኢ ዝፈተኖ ፈተና በታ መግቢ ነጊረኩም እየ። እታ መግብስ ቀይራ ኢልዎ። ክደግማ ስለ ዝደለዮ ን5000 ክምግቦም ከሎ ርኢናዮ። ጸኒሑ ኢሉ ኸ እንታይ ን7000 ኸ መጊብዎም። ሰብሲ ከመይ ገይሩ ከም ዝነብር ኣርእይዎም። ነዚ ኩሉ ህዝብስ መግብዎም ምስ በሎም፣ ካበይ ክኸውን ምስ በሎምስ ኣምጽእዎ ኢሎም ባሪኹ ድማ ሃቦም ይብለና። ትርፊ ዘለዎ ኣምላኽ ኢና ነምልኽ። እሱ እንታይ ኣለዎ? ትርፊ ኣለዎ። ብቃል ኣምላኽ በቲ ንነብሮ ወይ ከዓ በቲ ሞያና፣ በቲ ስራሕና ጥራይ ኣይኮና ንነብር። ንሱ ስለ ዝረድኣና እዩ። ስለዚ ነቲ ዘለና፣ ነቲ ውሑድ ነገራት ዘበዝሕ ኣምላኽ እዩ። ዋላ መጽሓፍ ቅዱስ ተዳሪና፣ ኤልሳ ድማ ነቲያ እንታይ ኢልዋ? ኤልሳ መግቢ ሃበኒ ምስ በላት እንታይ ኢላቶስ? ከመይ ገይረ ኢላቶ? ሓንቲ ንእሽተይ ሓርጫ ዘላትኒ። ንሳ በለያ፣ "ኣይ ንወደይ እንታይ ክንገብር ኢና? ጸጥ ክንብል ኢና። ክንመውት ኢና" ኢላቶ። ኖ። ቅድም ናይ እንታይ ግበርለይ? ናይ ሃብኒ ኢልዋ። ክሳብ ድርቂ ክሳብ ዝሓልፍ ድማ ማይ፣ ሓርጫን ዘይታ እንታይ ገበረን? ኣይጎደለን። ስለዚ እንታይ እዩ ዘነብር? ኣምላኽ እዩ ዘነብር። ኣሕዋተይ፣ ብትብዓት ውፁ፣ ኣምላኽ እዩ ዘንብረና። ምንባር ካበይ እዩ? ካብ ገዛ ርእስና ኣይኮነን። ካብ ገዛ ርእስና ከም ዘይኮንና ንገዛ ርእስና ክንእምና ይግባኣና እዩ። ኣነ ንስኻትኩም ምንባርና፣ ኣነ ንስኻትኩም ምእታውና ምውፃእናስ ኣምላኽ ስለ ዝረድኣና እዩ። ካብ ኣምላኽ እየ ምንባር ይበሉ። ካብ ኣምላኽ እዩ ደው ዘብለኒ በልዎ። ጥዕና ምህላወይ ካብ ኣምላኽ እየ በልዎ። በቲ ትበልዕዎ ነገር ደይኮነ ብቃል ኣምላኽ ኢና ንነብር። ሕጂ ብቐዳማይ ይብሎ ነይሩ። ኣብዚ ግዜ እንታይ ጀሚሮም ኣሎ ጎስጓስ? ጾም፣ ጾም፣ ጾም። ዋላ ዶክተራት እንታይ ይብሉ ኣለዉ? ጾም ማለት ጥዕና፣ ንጥዕናናስ ዳይት ሞኪሮሞ ኩሉ ምስራሕ ኣብይዎ መስለኒ። ተጾምካ ግን ምሽ ሕጂ ናብ ምንታይ መፅእ ማለት? ኣብ ጾም መፅእ ማለት። ተጾምካስ እንታይ ይገብር እዩ? ኣብ መጽሓፍ ቅዱስ ታሪኽ ይደግሞ ዘሎ ማለት እዩ። ዳንኤል፣ ኢሳቅ ኣብዴነጎስ ነቲ ንጉስ ዘቐመጦ ምስሊ ከይሰግድ እንታይ ንገብር ኢና? ካብቲ ተሰውአ መስዋዕት እንታይ ይገብር ኢና? ኣይንበልዕን ኢና። እቲ ዘነብር ግን ኣምላኽ ምዃኑ ስለ ንፈልጥ እንታይ ገበረና? ቆሎ ጥራይ ሃበና ኢሎሞ። ኣሕዋተይ፣ ብእምነት ንንበር፣ ብእምነት ንእታ፣ ብእምነት ንውፃእ። ነቲ ቆልኦ ስብሒ ዝገብር ኣምላኽ ኣለና። ስለዚ ነቲ ቆልኦ እንታይ ገይርዎ? ካብቶም ንጉስ መዓዲ ንጉስ ዝበልኡ እሲ በዓል ዳንኤልን ኣብዴነጎ ሚሳቅ እንታይ ገይሮም? ጸቢቖም ተራእዮም። ስለዚ ህይወትና ትፍልፍል ካብ ኣምላኽ እያ። ፈልፋሊ ዝኾነ ንሱ እዩ። ምንጪ ዝኾነ ንሱ እዩ። ምንጪ ሃብትና ንሱ እዩ። ምንጪ ሰላምና ንሱ እዩ። ምንጪ ኩሉ ንሱ እዩ። ናብኡ እንታይ ንግበር? ንጥበቕ። ናብኡ እንታይ ንግበር? ንመላለስ። ንኦ እንታይ ንግበር? ንስገድ። ንኦ እንታይ ንግበር? ነምልኾ። ንኦ ምስ ንገብር ካብ ኩሎም ነገራት እንታይ ክንገብር ኢና? ብሉጽ ክንኮን ኢና። ስለዚ ድማ እዩ ኣብ ቅድሚ ንጉስ ምስ ተራእዩ ዳንኤል ኣብዴነጎ ሚሳቅሲ ካብ ኩሎም እቲኦምሲ ንሳቶም ብሉጻት ኮይኖም ተራእዮም። እቲ ቆሎ ድዩ ምንጩ? ኖ፣ ኣምላኽ እዩ እቲ ምንጮ። እቲኦም ናብ ኣምላኽ ዘጽግኡ ድማ ገጾም እንታይ ይገብር ኢልዎ? የንጸባርቕ ኢልዎ። ሙሴ ድማ ናብቲ ከረን ደይቡ ምስ ወረደ ገጹ ድማ ከም ገጽ እንታይ ኮይኑ ኢሎም? ንገጹ ክርእይዎ ስለ ዘይደለዩ እንታይ ግበረሎ? ገጽካስ የንጸባርቐና ኣሎ እሞ እንታይ ግበሮ? ንገጽካ ሸፍኖ ኢሎሞ። ኣሕዋተይ፣ ናተይ ናታትኩም ግርማ፣ ናተይ ናታትኩም ጽባቐ፣ ናተይ ናታትኩም ሰላም ምስ ኣምላኽ ዘለና ርክብ ጥራይ እዩ። ምስ ኣምላኽ ዘለና ስግደት ጥራይ እዩ። ምስ ኣምላኽ ዘለና ሩፍታ ጥራይ እዩ። ኣብ ኣምላኽ ሩፍታ እንተ ደኣ ኣሊና ህይወትና ክጽብቕ እዩ። ስለዚ እንታይ ኢልዎ? ስገድ ኢልዎ። ተሰጊድካ ነዚአን ኩለ ነገራት እንታይ ከበካ እየ? ክበካ ኢልዎ። ኣብ ራእይ ዮሃንስ እንታይ ኢልዎ? 17 ኩሉ ክብረታትን ኩሉ ሃብትን ነቲ ገንሸል እንታይ ክህቦ እዩ? ወይ ይመስል ይኸውን እምበር እቲ ኩሉ ናቱ እዩ። ጽባንጎ ድማ ንሱ እንታይ ክገብሮ እዩ? ብምልኣት ክጥቕልላ እዩ። ዓለም ብምልእታ ናቲ ገንሸል እንታይ ክትገብር እያ? ብርክኽ ክትብል እያ። ክብረታ ኩሉ እንታይ ክገብር እዩ? እቲ ነምልኾ ኣምላኽ ንሱ እንታይ እዩ? ቀሊል ኣምላኽ ኣይኮነን። ምንጪ ኩሉ ነገር እዩ። ሃብቲ እንተደሊና ኣብኡ ኣሎ። ሰላም እንተደሊና ኣብኡ ኣሎ። ስለዚ ስግደት ዝግብኦ ኣምላኽ ንሱ ጥራይ እዩ። ስለዚ ጸላይ ነቲ ዝተፈተነሉ ፈተና እዩ ደጋጊሙ እንታይ ዝገብሮ ዘሎ? ዝፍትኖ ዘሎ። ኣብ ርእሱ ወዲቑ ናበይ ኣምጺዋ? ናብ ኣዳምን ሄዋንን ኣምጺዋ። ሰሪሓ ዶ? ሰሪሓ። ብድሕሪኡ ናበይ ኣምጺዋ? ናብ ክርስቶስ ኣምጺዎ። ወዲ ኣምላኽ እንተ ዳ ኮይንካ ኢሉ ናብታ እሱ ዝወደቐሉ ኣወዳደቓ ንክርስቶስ ካ ከምጾ መጺኡ። ነገር ግና እቲ ቀዳማይ ሓጢኣት ብዝወደቆ እቲ ካልኣይ ኣዳም ድማ እንታይ ገበሮ? እቲ ድስዕር ኣምላኽ እዩ ምሳና ዘሎ። እቲ ተጸጋናዮ ኣምላኽ ንሱ ልዕል ኩሉ ምዃኑ ክንፈልጥ ይግባኣና እዩ። ስለዚ ንኣዳም ኣውዲቕዎ ስለ ዝኾነ ንክርስቶስ ድማ እንታይ ገይርዎ? ኩሉ ከርእየካ ኢልዎ። ንኣዳም እንታይ ኢልዋስ? ከምዛ ዝበልክኹም ንዑ ክትመስሉ ከም ዝፈለጠ እዩ እምበር ከቶ ከም ዘይትሞቱ ይብለኩም ኣለኹ ኢሎሞ። ንሳቶም ድማ እንታይ ኣትያ? ኦኬ፣ ንኣምላኽ መምሳል የድልየና እዩ ማለት። ኣምላኽ እዚ ነገር ከይንገብር ስለዚ ብልዕ ምስ ኣበሉ መዓልቲ ሞት ድማ ሞቱ ይብለና። ኣሕዋተይ፣ ኩሉ መሊእልና ከሎ፣ ኩሉ ከለና ምስ ኣምላኽ ከነቋርጽ የብልናን። ምስ ኣምላኽ፣ ንኣምላኽ ስግደት ከነቋርጽ የብልናን። ኩሉ ኣፍ ደገ ተኸፊቱልና ከሎ ካብ ሓሳብ ኣምላኽ ክንወፅእ የብልናን። ጸላኢ ኩሉ ግዜ ካብ ሓሳብ ኣምላኽን ካብ ቃል ኣምላኽ ከውፃና እዩ ዝደሊ። ከምታ ዝበልክኹም ኣብዛ ዓዲ ብምግቢ ንጭነቕ ኢና። መግቢ ተሸጊሩ ዝኸይድ ሰብ የለን። ነገር ግና ብስራሕን ብቢዝን ግና እንታይ ንገብር ኢና? ንፍተን ኢና። ሃብቲ ምስ በዘ ኩሉ ምስ መልኣካ እንታይ ትገብር? ትፍተን ማለት እዩ። ኩሉ ምስ መልኣካ እንተ ደኣ ዝፍትነካ እንተ ደኣ ኮይኑ ንሱ እንታይ ኣይኮነን? ክምርመር ኣለዎ። ብምንታይ? ብቃል ኣምላኽ። እቲ ዝመልኣለይ ንሱ እግዚኣብሔር ምዃኑ፣ እቲ ክብሪ ክህቦ ዝግብኦ ንሱ ምዃኑ እንዳበልና ንኣምላኽ ክብሪ ክንህቦ ይግባኣና እዩ። ስለዚ ኣብ ጥዕናናስ በቃ ንኣምላኽ ክብሪ ክንህቦ ይግባኣና እዩ። ብህይወት ምንባረይ ንሱ ስለ ዝረዳእና እዩ። ስለዚ እቲ ዓሻ ሰብኣይ እንታይ ኢልዎስ? እቲ ዓሻ እንታይ ኢልዎ? መኽዘን ምስ መልአስ እንታይ ኢልዎስ? ነፍሴ ኢልዋ። እንታይ ግበር ኢልዋ? ነፍሴ በቃ ን30 ዓመት ይኹን ን40 ዓመት ይኹን ከዚንዋ እዩ። ህይወት ተኸዚና እሞ እንታይ ግበሪ? ደቅስ ኢልዋ። ተሓጎሲ ኢልዋ። ምኽንያቱ ምንባር ካብቲ መኽዘን መሲላቶ። ኣብ ላዕሊ ኻ ሪብ ምስ ኣበለስ ኣታ ዓሻ ይብሎኻ። መልኣኽ ሞት መጺኦም እኮ ንነፍስኻ ክወስድዋ ሕጂ መጺኦም ኣሎ። እቲ ዝኸዘንካዮ ድማ ናበይ ክኸይድ ኢልዎ። ኣሕዋተይ፣ ዝመልኣና እንተመልኣና ልብና ኩሉ ግዜ ክንፍትሻ ኣምላኽ ይደልየና እዩ። ኩሉ ግዜ ንኣምላኽ ትደሊ ነፍሲ፣ ንኣምላኽ ትጸምእ ነፍሲ፣ ንኣምላኽ ሃረር ትብል ነፍሲ ክህልወና፣ ንሕብረት ትደሊ ነፍሲ ክህልወና፣ ንቤት ኣምላኽ ዝደሊ ነፍሲ ክህልወና ኣምላኽ ይደሊ እዩ። ከምቲ ዓሻ ምስ መልኣና ልብና ከይወደቕ፣ ልቢ ዓሻ እዩ። ምስ መልኦ ዓሻ እዩ። ሓቂ ዶ? ዓሻ እዩ። ስጋ ዓሻ እያ። ምልእ እንተቢላታ እንታይ ትገብር እያ? ኣበይ ኣሎ ኣምላኽ እያ ትብል። ብጉልበተይ እያ ትብል። ነገር ግና ቃል ኣምላኽ ኣንተ ዓሻ ኢልዎ፣ ምንባርካ ካባይ ምዃኑ፣ በረኸት ምንጭኻ ካባይ ምዃኑ ሰኣን ምፍላጥካ፣ ልብኻ ስለዚ ኻ እቲ መልኣኽ እንታይ ኢልዎስ? ብልቡ ድማ ተዓበየ ይብለና። ጽቡቕ ገይሩ ዝፈጠሮ እግዚኣብሔር ምዃኑ፣ ብግርማ ዝኸለሎ ኣምላኽ ምዃኑ፣ ብስልጣን ዝሃቦ ኣምላኽ ምዃኑ ረሲኡ ብገዛ ርእሱ ስለ ዝመሰሎ ንኣምላኽ እንታይ ክገብር ጀሚሩ? ክደራደር ጀሚሩ። ነገር ግና እንታይ ኢልዎ? ኣንታ ኮኾብ፣ ኣንታ ሽሩሬ ይብሎ። ከመይ ጌርካ ወደቅካ ኢልዎ። ንሱ ድማ ጻሕ ኢሉ ወደቐ ይብለና። መወዳቱ ድማ ናበይ እዩ? ናብ ሲኦል ከኣ ኢልዎ። መወዳእታኻስ ንዓለማት ኩሉ ተስሕት ዘለኻ ኢልዎ። እንደገና ይዛረቦ። ስለዚ እንታይ ክብል ደልየ? ኣዝዮን ዓበይቲ ፈተናታት እየን። ኩሉ ግዜ ህይወትና ንረኣየ። ክመልኣና ከሎ ልብና ናበይ ትኸይድ? ክሰልጠና ከሎ ልብና ናበይ ትኸይድ? ብጥዕና ክንመላለስ ከለና ልብና ናበይ ትኸይድ? ክንጎይ ከለና፣ ስለዚ ቃል ኣምላኽ እንታይ ኢለ? ወደየ ብግዜ ንእስነትካስ ንፈጣርኻ እንታይ ግበር ኢልዎ? ዘክሮ ኢልዎ። ኩሉ መልዒልና ከሎ ልብና ናበይ ይኸይድ? ስለዚ ኣብዚ ግዜ ክንጎዮ ዝግባኣና፣ ክንጠብቆ ዝግባኣና ናብ ቃል ኣምላኽን ናብ ቤት ኣምላኽ ጥራይ እያ። እቲ ወዲ ዓመፃ ንሱ እንታይ ክገብር እዩ? ኣብ መወዳእታ ድማ እንታይ ክገብር ኢልዎ? ክግለጽ እዩ። ክግለጽ እዩ። ንሱ ክግለጽ እዩ። ማንም ከዓ ዓግቶን እዩ። ንሱ ከምቲ ቀዳማይ ዘስሓቶም ኣብ መወዳእታ ድማ ናይ መወዳእትኡ እንታይ ክገብር እዩ? ርእሱ እንታይ ክገብር እዩ? ግለጽ እዩ። ኣነ ክብል እዩ ሽኡ። ናይ መወዳእታ ኣነ ኣምላኽኩም ምስ በለ ሽኡ መዓልቱ ጥፍኣትካ ይኸውን ማለት እዩ። ስለዚ ኩሉ ነውፂ፣ ኩሉ ዕግርግር፣ ኩሉ ምድፍእፋእ ካበይ እዩ? ካብ ክብረት እዩ። ካብ ኣነ እዩ ዝብል እዩ። ካብ ኣነ ዝብል ሓሳባት ክንወፅእ ንሱ ይሓይሽ ንብል። ስለዚ ከም ዮናስ የለን ኢልዎ። ዮሃንስ ኣነ ትሕት ክብል ኢልዎ። ዓሰር ሰፈር ክዳኑ ኸ እንታይ ገብር ኢልዎ? ዮሃንስ ክዛረብ ከሎ ሲ ብዛዕባ ኢየሱስ ክወዳደር ከሎ እንታይ ኢልዎ? ኣነ ንኦ እንታይ ገብርነ? ኣይመዓራረየነ ኢልዎ። መጺኦም ንዮሃንስ እንታይ ኢሎሞ? ዮሃንስ ኢሎም፣ ንስኻ እቲ ኣብ ዮርዳኖስ ዘጥመቅካዮ ኢየሱስ ካባኻ ዝበዝሕ ደቀ መዛሙርቲ እንታይ ገይሮም ኣለዉ? ስዒቦም ኣለዉ። ስለዚ ንስኻስ እንታይ ትብል ኢሎም ፍትንዎ እኮ እዮም። ኣነ ዝመሃርክዎ፣ ከመይ ገይሩ ስኸውን ኢሎ? ና ሓሳብ ልቡ ድማ እንታይ ገይራቶ? ሰሚራቶ። ብሓቂ ንሱ ክዓቢ እቲ ክብሪ ንኡ እዩ ዝግብኦ እዩ። እቲ ኣነ ዝዓወጅኩልኩም እቲ ንኡ እዩ፣ ንዓይ ኣይኮነን። ስለዚ ኣሕዋተይ፣ ህይወተይ ህይወትኩምን ኩሉ ግዜ ንኣምላኽ ከጠምት ክኸውን ኣለዎ። እግዚኣብሔር ይባርኩም። በዚአን ሰለስተ ፈተናታት ኩሉ ግዜ ክንሪያ ንደሊ። ኩሉ ግዜ ፈትሽዋ። ቀሊል ፈተና ኣይኮነን። ኣብ ውሽጢ እውን ኣብ ደገ እውን ኩሉ እቲ ምድፍፋእ ኣብ ምንታይ እዩ? ኣብ ዜን እየን ዘለዋ። ኣነ ዝብል ጎብለል ናይ ምዃን መጠን ሽግር ኣሎ ማለት። ስለዚ እንታይ ኢሎ? ኩሉ ክብሮም ኣረኣዮም ተደፊእካ ስገደለ ኢልዎ። ጸላኢ እንዳሃበካ ከስግደካ ይኽእል እዩ። ይኽእል ዶ? ይኽእል እዩ። ሕጂ ሕጂ ክትሪኦ ከለኹም ሕቶ ይኾነኒ። ኩሉ መሊእዎም ከሎ ትሪኢኻ እሞ ኣምላኽ የለን ኢሎም፣ ብፍላይ ከምዚ ዝበልኩም ኣንቶይ ኣብ ማእከል ሆሊውድ ስለ ዝኾንና ኩሎም እዚኦም ዓበይቲ ትሪኦም፣ ኩሎም ክብለኩም ሲ ያው ማጆሪቲ ጸሎቲ ማለት እየ። ጸሎቲ ትሪኦም ብዙሪኦም ሃብቲ መሊኡ ከሎ ግን ንኣምላኽ እንታይ ብድፍረት እንታይ ክገብሮ ትሪ? ክዳፈርዎ ትሪ ማለት እዩ። ስለዚ ጸላኢ እንታይ ይገብር እዩ ማለት እዩ? እንዳመዓረገ ንኣምላኽ ክትጻረፍ ይገብረልካ እዩ ማለት እዩ። ሽምካ ልዕል እንዳበለ ንሽም ኣምላኽ እንታይ ክትገብር ይደሊ እዩ? ትሕት ከተብሎ ይደሊ ማለት እዩ። ስለዚ ኸ ሕጂ ጉያ ጉያ ዘሎ ኣብ ኩሉ ነገራ እንተዳሪኹሞስ ንኣምላኽ እንታይ ምግባር ጀሚራ ኣላ? ከውፅዎ። ኣምላኽ ክወፅእ ንሳቶም ካ እንታይ ኮኑ? ክረኣዩ። ነገር ግና ናይ ምንታይ መቀላጠፊት እያ? ናይ ውድቀት መቀላጠፊት እያ። ነቲ ክመጽእ ዝኽእል ወዲ ጥፍኣት ንእንታይ መግበር እዩ? መገዲ መኽፈቲ እዩ። ልክ እንዳደፍዎ ምስ ወፁ፣ ንኣምላኽ እንዳደፍዎ ምስ ወፁ፣ ከምታ ዝበልክኹም ንሱ ብልቡ እንዳተዓበየ ምስ መጸ ውድቀቱ ዝቐልጠፈት፣ ኣዳምን ሔዋንን ድማ ኣብ ልቦም ምስ ኣተወ ውድቀቶም ከም ዝመጸ፣ ነገራት ድማ ንኣምላኽ ከም መጠን ዝደፋናዮ መጠን፣ ከም መጠን ዝተደፍኦ መጠን እንታይ ክኸውን እዩ? እቲ ውድቀት ድማ እንታይ ይገብር እዩ? ክቀላጠፍ እዩ። እቲ ውድቀት ክመጽእ እዩ። እሺ፣ እቲ ወዲ ጥፍኣት፣ እቲ ወድ እንታይ ክገብር እዩ? ልክዕ ኣለኹም። እንታይ ግበርዎ? ኣውፅዎ ክብሎም እዩ። ሽዑ ኣብ መወዳእታ ኣነይ ክብል እዩ፣ ኣብ ውድቀት ክመጽእ። ስለዚ እግዚኣብሔር ይባርኩም። ኣምላኽና እሙን እዩ። እቲ ክመጽእ ዝኽእል ንሱ ክመጽእ እዩ። እግዚኣብሔር ይባርኩም። ንእሽተይ ክንጽሊ ኢና። እስኪ ንእሽተይ ንጸሊ። ዝረዳእ ኣምላኽ ምሳና ኣሎ። ኣምላኽና እሙን እዩ። እስኪ ልብና ኣበይ ኣሎ? ልብሲ ጎራሕን ሕሱምን ኢልዎ። ልብናስ ናበይ ይሽፍት? ናብቲ ዝረኣይ ወይ ድማ ናብቲ ዘይረኣይ? ሓሳበይን ሓሳባትኩም፣ ልበይ ልብኹምን ናብ ኣምላኽ ክጥምታ። ቃል ኣምላኽ ዝደልየና ብልብና ንኣምላኽ ክንደልዮ። ነገራት ብዝመልኡልና ደይኮንና ልብና ንኣምላኽ ክንደሊ። ምእንቲ ንዓና ክጥዕም፣ ምእንቲ ህይወትና ክጥዕም፣ ምእንቲ ሓዳርና ክጥዕም፣ ምእንቲ ቤትና ክጥዕም። እስኪ እግዚኣብሔር ልበይ ኣብ ጸጽባ ፈትሻ በልዎ። ኣብ ጸጽባ ብልበይ ንዓኻ ከይብድል በልዎ። ኣብ ጸጽባ ብልበይ ንዓኻ ካባኻ ከይርሕቕ፣ ካብ ሓሳብካ ከይወፅእ፣ ካብ ቃልካ ከይወፅእ እግዚኣብሔር ሆይ እስኪ ርድኣና በልዎ። ልቢ ሕሱም እዩ። ኣብ ማእከል ዝወደቐ ምድሪ ንኣምላኽ ክነኽብር ንኽእል ኢና። ኣብ ማእከል እዛ ምድሪ ንኣምላኽ ኣስሚርና ክንወፅእ ንኽእል ኢና። ነቲ ዝረኣይ እንዳፈንፈና ንኣምላኽ ንጠምት። ናብቲ ዝሞተልና ክርስቶስ ክንጥምት፣ ናብቲ ክመጽእ ዝኽእል ክንጥምት። ስለዚ ድማ ኢየሱስ ናብ ሰማይ ምስ ዓረገ፣ ኩሎም ሓዋርያት ናብ ላዕሊ እንዳጠመቱ ምስ ረኣይዎ፣ እቲ ንላዕሊ ክድይብ ዝረኣኹሞ ንሱ ተመሊሱ ክመጽእ እዩ። ስለምንታይ ኢኹም ናብ ላዕሊ ትጠምቱ ዘለኹም ኢሎሞ። ተስፎም ዝጸንቀቐ ነገር እዩ ዝመስል። ነገር ግና እቲ መልኣኽ መጺኡ ምጽንናዕ ሂብዎም። ኣቱም ሰብ ገሊላ፣ እቲ ናብ ላዕሊ ክድይብ ዝረኣኹሞ፣ እቲ ተስፋ ዝገበርኩሞ፣ እቲ ንጉስ ዝበልኩሞ ንሱ ተመሊሱ ክመጽእ እዩ። ሞይቱ ከም ዘይተርፍ ንሱ ብመልኣቱ እንታይ ክገይሩ ተዓጂቡ ክመጽእ እዩ። ኣሕዋተይ፣ ናብዚ መርዓት፣ ናብቲ መርዓዊ፣ እታ መርዓት ድማ ነቲ መርዓዊ ተኳሒላ ከም ትጽበዮ፣ እቲ መርዓዊ ድማ መጺኡ ነታ መርዓቱ ከም ዝወስዳ መጠን፣ ኣነ ንስኻትኩም ድማ ከም ውልቅና፣ ከም ሕብረት፣ ከም ቤተ ክርስቲያን፣ ከምዚ ዘበን፣ ኣብዚ ዘበን ተቐመጥቲ ምዃንና ንኣምላኽ ተኳሒልና ነቲ ዝመጽእ ክብሪ ተኻፈልቲ ክንከውን፣ ዘለዓለማዊ ድማ ከነጸብቕ፣ ኣብ ዘለዓለማዊ ዝኾነ ስፍራ ክንቅመጥ፣ ንዘለዓለም ዘለዓለም ዝኾነ ኣብቲ ገንሸል ክንነብር፣ ነዚኣ ትመጽእ፣ ነዚኣ ትጠፍእ ዓለም ገዲፍና ነታ ትጠፍእ ዘይትኽእል ዓለም ክንጥምት። እስኪ ኣምላኽ ክረድኣና ንጸሊ። ደቂቕ ክህበኩም እየ። ምስ ውሽጥኹም ተዛረቡ። የሱስ፣ ንዓይ ንኣሕዋተይ ክትረድእ ንጸሊ ኣለና። ኣብ ጸጽባ ንዓኻ ክንጥምት፣ ኣብ ቃልካ ጽባቐ ኣሎ፣ ኣብ ቃልካ ሰላም ኣሎ፣ ኣብ ቃልካ ዕረፍቲ ኣሎ እሞ፣ ኣብ ቃልካ ሃብቲ ኣሎ፣ ኣብ ቃልካ ፈውሲ ኣሎ እሞ፣ ህይወተይን ህይወት ኣሕዋተይ ኣብ ቃልካ ክጠብቕ፣ ናብ ሓሳብካ ክጠብቕ፣ ልብና ብዝመልኦ ከይእበይ፣ እቲ ዝተቐመጥናሉ፣ እቲ ንነብረሉ ዘለና ውሕስነት ዘለና መሲሉና ከይጽናዕና እግዚኣብሔር ሆይ ክትረድኣና ንጽሊ ኣለና። ውሕስነትና ናይ ህይወትና፣ ውሕስነትና ናይ መጻኢና ንስኻ ኢኻ እሞ፣ ናብቲ ውሕስ ዝኾነ ቃልካ ክንለግብ፣ ናብቲ ከውሒ ዝኾነ ቃልካ ክንለግብ፣ ናብቲ ዘይናወጽ ዝኾነ ምኽርኻ ክንከይድ ረድኣና ይጽሊ ኣለኹ። ኣቦ፣ ብምስትውዓል ባርኸና፣ ብፍልጠት ባርኸና፣ ብፍርሓት ባርኸና እግዚኣብሔር ሆይ። ኣብ ጸጽባ ብፍርሓትካ ክንኣቱ፣ ፍርሓትካ ኢኻ ልዕል ዘብል፣ ብትሕትና ክንመላለስ፣ ከምቲ ልቢ ቆልዓ ሒዝና እግዚኣብሔር ሆይ ኣብ ነንሕድና ክንገዛዛእ፣ ኣነ ክዓቢ ንሱ ክዓቢ ደይኮነ፣ እግዚኣብሔር ሆይ ስምካ ማእከል ሕብረትና ልዕል ክብል፣ ስምካ ኣብ ህይወተይ ልዕል ክብል፣ ስምካ ኣብ ቤተይ ልዕል ክብል ጽሊ ኣለና። ስምካ ልዕል ይበል፣ ስምካ ይግነን፣ ስምካ ልዕል ይበል፣ ስምካ ይድመቕ፣ ንስኻ ክበር፣ ንሕና ትሕት ክንብል እግዚኣብሔር ሆይ ልብና ስበር፣ ልብና ትሕት እግዚኣብሔር ሆይ። ብነገር ኩሉ ስምካ ይኽበር፣ ብስም የሱስ ኣሜን። ሓንሳብ ክንጸንሕ ኢና። ነጆ ንዓ ደልየና ኣሎ መስለኒ።